ሃሌሉያ፣ ሃሌሉያ። እስኪ ነዚ ጎይታ እዚ ዕልልታ ነምጽኣሉ። ነዚ ጎይታ እዚ ዕልልታ ነምጽኣሉ። ሃሌሉያ፣ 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 ሃሌሉያ። ሃሌሉያ፣ እቲ ንጉስ ክብሪ፣ ነዚ ንጉስ ክብሪ ዕልልታ ነምጽኣሉ እስኪ። ዕልልታ ነምጽኣሉ። ሃሌሉያ፣ ሃሌሉያ፣ ሃሌሉያ። ኣምላኽ ባዕሉ ስለ ዘፍቀረና፣ ብናይ ሓጢኣትና መተዓረቒ ክኸውን ድማ ወዱ ስለ ዝሰደደልና እዩ እምበር፣ ንሕና ንኣምላኽ ስለ ዘፍቀርናዮ ኣይኮነን። እታ ፍቕሪ በዚ እያ። ኣምላኽ ባዕሉ ስለ ዘፍቀረና፣ ብናይ ሓጢኣትና መተዓረቒ ክኸውን ኢሉ ድማ ወዱ ስለ ዝሰደደልና እዩ እምበር፣ ንሕና ንኣምላኽ ስለ ዘፍቀርናዮ ኣይኮነን። እታ ፍቕሪ በዚ እያ። ኣብ ካልእ ድማ ከምዚ ኢሉ፣ ግናኸ እቲ ብምሕረት ሃብታም ዝኾነ ኣምላኽ ምእንቲ እታ ብኣኣ ዘፍቀረና ዓባይ ፍቕሩ፣ ንኣና ብበደልና ምዉታት ከሎናስ ምስ ክርስቶስ ህያዋን ገበረና። ብጸጋ ኢኹም ዝደሓንኩም። ሃሌሉያ። ኣሕዋተይ፣ ሎም መዓልቲ ምናልባሽ ምኽንያት ዘይብልና ክኸውን ይኽእል እዩ። ሓደ ምኽንያት ግን ኣለኒ። ሎም መዓልቲ ደው ኢለ ኣለኹ ስለ ምድሓነይ ከመስግን። ካልእ ምኽንያት ዘይብልና ክኸውን ይኽእል እዩ። ካብ ወለዶና፣ ካብ ዓሌትና ንሕሸሉ ዝነበረ ነገራት ዘይነበረና ክነስና፣ በቲ ዓባይ ፍቕሩ ዘፍቀረና፣ ሎም መዓልቲ ስለ ምድሓንና ክንዝምር ኢና። ምኽንያት የብልናን ክኸውን ይኽእል እዩ። ብዙሕ ሕንቅል ሕንቅሊተይ ኣለና ክኸውን ይኽእል እዩ። ብዙሕ ዘይተመለሰ ሕቶ ክህልወና ይኽእል እዩ። ሎም መዓልቲ ግን ኣብ ቤት ኣምላኽ መጺኤ ስለ ምድሓነይ ክዝምር እየ። እስኪ ምሳይ ዝሰማማዕ፣ ሎም መዓልቲ ስለ ምድሓነይ ክዝምር እየ። ካልእ ምኽንያት ኣይሃልወኒ፣ ካብ ሞት ናብ ህይወት ስለ ዘሳገረኒ፣ እዚ ዓቢ ዕጫ ስለ ዝበጽሓኒ፣ እዚ ዓቢ ዕድል ስለ ዝበጽሓኒ፣ ሎም መዓልቲ ንኣምላኸይ ከኽብሮ እየ። ሎም መዓልቲ ንኣምላኸይ ከመስግኖ እየ። ሎም መዓልቲ ንኣምላኸይ ዕልልታ ክምጻሉ እየ። ኢየሱስ፣ ሃሌሉያ። ካልእ ምኽንያት ኣይደልን እየ። ከመስግነካ፣ ከኽብረካ፣ ክሰግደልካ ካልእ ምኽንያት ኣይደልን እየ። ሃሌሉያ። ምሳይ ዝሰማማዕ ሎም መዓልቲ እስኪ ዕልልታ ንምጻሉ ንዚ ጎይታ። ብዝተፈላለየ ነገር ደኒንኩም ክትህልዉ ትኽእሉ ኢኹም። ምናልባሽ ዘይተመለሰ ሕቶ ክህልወና ይኽእል እዩ። እሱ ግን ሎም መዓልቲ ኣይሕዘናን እዩ። ኣሜን። ኣይሕዘንን እዩ እስኪ ንበሎ። እቶም ንኽእል ደው ኢልና ንኣምላኸይ ከነመስግኖ ኢና። ከምኡ ኢሉ፣ እቶም ንኽእል ተንስኡ ንእግዚኣብሔር ኣመስግንዎ ኢሉ ዘማሪ ዳዊት። ሃሌሉያ፣ ሃሌሉያ፣ ሃሌሉያ። ሎም መዓልቲ ካብ ማእሰርቲ ከም ዝተፈትሐ ሰብ፣ ሎም መዓልቲ ካብ ሞት ከም ዝተስአ ሰብ ኮይንና ክንዝምር ኢና። ሃሌሉያ። ካብ ሞት እንዲና ተሳጊርና፣ ራይ? ካብ ሞት ኢና ተሳጊርና እኮ፣ ምሽ? ካብ ድቕድቕ ጸልማት ናብ ዘገርም ብርሃን ኢና እኮ ወጺና። ሃሌሉያ፣ ሃሌሉያ። ካብ ሞት ናብ ህይወት ኢና ተሳጊርና። ካብ ግዝኣት ዲያብሎስ ናብ መንግስቲ ኣምላኽ ኢና ተሳጊርና። ሃሌሉያ። ስለዚ ኩነታትና ኣይሕዘናን እዩ። ዘገርም ደይኮነ፣ እዚ ኣብ ምድሪ ዘሎ ነገር እኮ እዚ በቃ ሽዓ ዝሓልፍ ኢልዎ እዩ። ምሽ? ያ፣ ስለዚ ክነመስግኖ ኢና። ከም ዝተፈትሐ፣ ካብ ማእሰርቱ ከም ዝተፈትሐ። ሃሌሉያ፣ ሃሌሉያ። እቲ ዕውር ዝነበረ ሰብኣይ ከምዚ ኢሉ፣ ኣነ ካልእ ኣይፈልጥን እየ ኢልዎ። ዕውር ከም ዝነበርኩ፣ ሕጂ ግን ይርኢ ከም ዘለኹ ዝፈልጥ እየ። ስለዚ ምኽንያት ኣለኒ ሎም መዓልቲ። ኣብ ጸልማት ከም ዝነበርኩ፣ ናብ ብርሃን ግና ከም ዝተሳገርኩ እዚኣ ሎም መዓልቲ ይፈልጥ እየ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ። እስኪ ብጣቕዒት ሃሌሉያ። ወዱ ምእንቲ ኩላትና ኣሕሊፉ ዝሃቦ እምበር ዘይንሓፎ። ንእግዚኣብሔር ኣነ እባርኾ፣ ኣነ እባርኾ። እቲ ንወዱ ምእንቲ ኩላትና ኣሕሊፉ ዝሃቦ እምበር ዘይንሓፎ። ንእግዚኣብሔር ኣነ እባርኾ፣ ኣነ እባርኾ። እቲ ንወዱ ምእንቲ ኩላትና ኣሕሊፉ ዝሃቦ እምበር ዘይንሓፎ። ንእግዚኣብሔር ኣነ እባርኾ፣ ኣነ እባርኾ። ካብ ዘለኣለም ዓለም ንዕኦ ክብሪ፣ ካብ ዘለኣለም ዓለም ንዕኦ ክብሪ፣ ነቲ ዘድሓነኒ ንኣምላክ ክብሪ። ካብ ዘለኣለም ዓለም ንዕኦ ክብሪ፣ ካብ ዘለኣለም ዓለም ንዕኦ ክብሪ፣ ነቲ ዘድሓነኒ ንጎይታ ክብሪ። ኣብ ክንድቲ፣ ኣብ ክንድቲ ምሕረት ዝገበረለይ ኩሉ፣ ንእግዚኣብሔር፣ ንእግዚኣብሔር እንታይ ውሬታ ክመልሰሉ ሲነሉ። ኣብ ክንድቲ፣ ኣብ ክንድቲ ሰናይ ዝገበረለይ ኩሉ፣ ንእግዚኣብሔር፣ ንእግዚኣብሔር እንታይ ውሬታ ክመልሰሉ ሲነሉ። ኣብ ክንድቲ፣ ኣብ ክንድቲ ምሕረት ዝገበረለይ ኩሉ፣ ንእግዚኣብሔር፣ ንእግዚኣብሔር እንታይ ውሬታ ክመልሰሉ ሲነሉ። ኣብ ክንድቲ፣ ኣብ ክንድቲ ሰናይ ዝገበረለይ ኩሉ፣ ንእግዚኣብሔር፣ ንእግዚኣብሔር እንታይ ውሬታ ክመልሰሉ ሲነሉ። ሃሌሉያ፣ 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 ሃሌሉያ። ጸጋ ኣምላኽን ውህበቱን ዓዚዙ ንዓለም መድሓኒ ክርስቶስ ሰዲዱ፣ ሰሪ ሓጢኣትና በጃ ተዋሂቡ፣ ጽድቅና ተሲኡ። ጸጋ ኣምላኽን ምሕረቱን ዓዚዙ ንዓለም መድሓኒ ክርስቶስ ሰዲዱ፣ ሰሪ ሓጢኣትና በጃ ተዋሂቡ፣ ጽድቅና ተሲኡ። ካብ ዘለኣለም ዓለም ንዕኦ ክብሪ፣ ካብ ዘለኣለም ዓለም ንዕኦ ክብሪ፣ ነቲ ዘድሓነኒ ንኣምላክ ክብሪ። ዕልልታ፣ ሃሌሉያ። ካብ ዘለኣለም ዓለም ንዕኦ ክብሪ፣ ካብ ዘለኣለም ዓለም ንዕኦ ክብሪ፣ ነቲ ዘድሓነኒ ንኣምላክ ክብሪ። ከምቲ ካብ ሞት ዝተንስአ፣ ከምቲ ካብ ማሰርቱ ዝተፈትሐ፣ ክዝምር እየ፣ ከመስግን እየ፣ ኣነ ተፈቲሐ። ከምቲ ካብ ሞት ዝተንስአ፣ ከምቲ ካብ ማሰርቱ ዝተፈትሐ፣ ክዝምር እየ፣ ከመስግን እየ፣ ኣነ ተፈቲሐ። ንዘለኣለም ዓለም ንዕኦ ክብሪ፣ ንዘለኣለም ዓለም ንዕኦ ክብሪ፣ ነቲ ዘድሓነኒ ንኣምላክ ክብሪ። ንዘለኣለም ዓለም ንዕኦ ክብሪ፣ ንዘለኣለም ዓለም ንዕኦ ክብሪ፣ ነቲ ዘድሓነኒ ንኣምላክ ክብሪ። ኣብ ክንድቲ፣ ኣብ ክንድቲ ሰናይ ዝገበረለይ ኩሉ፣ ንእግዚኣብሔር፣ ንእግዚኣብሔር እንታይ ውሬታ ክመልሰሉ ሲነሉ። ኣብ ክንድቲ፣ ኣብ ክንድቲ ምሕረት ዝገበረለይ ኩሉ፣ ንእግዚኣብሔር፣ ንእግዚኣብሔር እንታይ ውረታ ክመልሰሉ ሲነሉ። ኣብ ክንድቲ፣ ኣብ ክንድቲ ምሕረት ዝገበረለይ ኩሉ፣ ንእግዚኣብሔር፣ ንእግዚኣብሔር እንታይ ውረታ ክመልሰሉ ሲነሉ። ኣብ ክንድቲ፣ ኣብ ክንድቲ ምሕረት ዝገበረለይ ኩሉ፣ ንእግዚኣብሔር፣ ንእግዚኣብሔር እንታይ ውረታ ክመልሰሉ ሲነሉ። ሃሌሉያ፣ ሃሌሉያ፣ ሃሌሉያ። ኣብ ክንድቲ፣ ኣብ ክንድቲ ሰናይ ዝገበረለይ ኩሉ፣ ንእግዚኣብሔር፣ ንእግዚኣብሔር እንታይ ውረታ ክመልሰሉ ሲነሉ። ኣብ ክንድቲ፣ ኣብ ክንድቲ ምሕረት ዝገበረለይ ኩሉ፣ ንእግዚኣብሔር፣ ንእግዚኣብሔር እንታይ ውረታ ክመልሰሉ ሲነሉ። ሃሌሉያ፣ ሃሌሉያ። ኢየሱስ መድሓኒ ኢየሱስ። ሃሌሉያ፣ ሃሌሉያ። ብዝገበርናዮ ግብሪ ጽድቂ ኮነን ብመስዋእቲ ርእሱ ሓጢኣት ስዒሩ፣ ሓንሳ ንሓዋሩ ዕዳና ኸፊሉ፣ ሰይጣን ተሳዒሩ። ብዝገበርናዮ ግብሪ ጽድቂ ኮነን ብመስዋእቲ ርእሱ ንሓጢኣት ስዒሩ፣ ሓንሳ ንሓዋሩ ሰይጣን ተሳዒሩ፣ ዕዳና ኸፊሉ። ዘለኣለም ኣለም ንዕኡ ክብሪ፣ ዘለኣለም ኣለም ንዕኡ ክብሪ፣ ነቲ ዘድሓነኒ ንኣምላክ ክብሪ። ብዝገበርናዮ ግብሪ ጽድቂ ኮነ ብመስዋእቲ ርእሱ ንሓጢኣት ስዒሩ፣ ሓንሳ ንሓዋሩ ዕዳና ኸፊሉ፣ ሰይጣን ተሳዒሩ። ካብ ዘለኣለም ኣለም ንዕኡ ክብሪ፣ ካብ ዘለኣለም ኣለም ንዕኡ ክብሪ፣ ነቲ ዘድሓነኒ ንጎይታ ክብሪ። ከምቲ ካብ ሞት ዝተንስአ፣ ከምቲ ካብ ማሰርቱ ዝተፈትሐ፣ ክዝምር እየ፣ ከመስግን እየ፣ ኣነ ተፈቲሐ። ከምቲ ካብ ሞት ዝተንስአ፣ ከምቲ ካብ ማሰርቱ ዝተፈትሐ፣ ክዝምር እየ፣ ከመስግን እየ፣ ኣነ ተፈቲሐ። ከማይ ዝተፈትሐ ኣሎ? ከምቲ ካብ ሞት ዝተንስአ፣ ከምቲ ካብ ማሰርቱ ዝተፈትሐ፣ ክዝምር እየ፣ ከመስግን እየ፣ ኣነ ተፈቲሐ። ኣብ ክንድቲ፣ ኣብ ክንድቲ ሰናይ ዝገበረለይ ኩሉ፣ ንእግዚኣብሔር፣ ንእግዚኣብሔር እንታይ ውረታ ክመልሰሉ ሲነሉ። ኣብ ክንድቲ፣ ኣብ ክንድቲ ምሕረት ዝገበረለይ ኩሉ፣ ንእግዚኣብሔር፣ ንእግዚኣብሔር እንታይ ውረታ ክመልሰሉ ሲነሉ። ኣብ ክንድቲ፣ ኣብ ክንድቲ ሰናይ ዝገበረለይ ኩሉ፣ ንእግዚኣብሔር፣ ንእግዚኣብሔር እንታይ ውረታ ክመልሰሉ ሲነሉ። ኣብ ክንድቲ፣ ኣብ ክንድቲ ምሕረት ዝገበረለይ ኩሉ፣ ንእግዚኣብሔር፣ ንእግዚኣብሔር እንታይ ውረታ ክመልሰሉ ሲነሉ። ሃሌሉያ፣ ሃሌሉያ፣ ሃሌሉያ። ክምካሕ ካባይ ኮይኑ ኢለ ዝሕሸሉ ነገር ኣባይ ኣይነበረን። እግዚኣብሔር ሓጢኣተይ ስለ ዘይቆጸረ ውሉድ ተባሂለ ምእንቲ ኸይምካሕ ካባይ ኮይኑ ኢለ ዝሕሸሉ ነገር ኣባይ ኣይነበረን። እግዚኣብሔር ሓጢኣተይ ስለ ዘይቆጸረ ውሉድ ተባሂለ ምእንቲ ኸይምካሕ ካባይ ኮይኑ ኢለ ዝሕሸሉ ነገር ኣባይ ኣይነበረን። እግዚኣብሔር ሓጢኣተይ ስለ ዘይቆጸረ ውሉድ ተባሂለ ካብ ዘለኣለም ኣለም ንዕኡ ክብሪ፣ ካብ ዘለኣለም ኣለም ንዕኡ ክብሪ፣ ነቲ ዘድሓነኒ ንኣምላክ ክብሪ፣ ካብ ዘለኣለም ኣለም ንዕኡ ክብሪ፣ ካብ ዘለኣለም ኣለም ንዕኡ ክብሪ፣ ነቲ ዘድሓነኒ ንኣምላክ ክብሪ። ከማይ ዝደሓነ ሰብ ከምቲ ካብ ሞት ዝተንስአ፣ ከምቲ ካብ ማእሰርቱ ዝተፈትሐ ክዝምር እየ፣ ከመስግን እየ፣ ኣነ ተፈቲሐ። ከምቲ ካብ ሞት ዝተንስአ፣ ከምቲ ካብ ማእሰርቱ ዝተፈትሐ ክዝምር እየ፣ ከመስግን እየ፣ ኣነ ተፈቲሐ። ኣብ ክንድቲ፣ ኣብ ክንድቲ ሰናይ ዝገበረለይ ኩሉ ንእግዚኣብሔር፣ ንእግዚኣብሔር እንታይ ውረታ ክመልሰሉ ስኢነሉ። ኣብ ክንድቲ፣ ኣብ ክንድቲ ሰናይ ዝገበረለይ ኩሉ ንእግዚኣብሔር፣ ንእግዚኣብሔር እንታይ ውረታ ክመልሰሉ ስኢነሉ። ኣብ ክንድቲ፣ ክንድቲ ምሕረት ዝገበረለይ ኩሉ ንእግዚኣብሔር፣ እግዚኣብሔር እንታይ ውረታ ክመልሰሉ ስኢነሉ። ኣብ ክንድቲ፣ ኣብ ክንድቲ ምሕረት ዝገበረለይ ኩሉ ንእግዚኣብሔር፣ ንእግዚኣብሔር እንታይ ውረታ ክመልሰሉ ስኢነሉ። ሓሳባትካ ካብ ሓሳባተይ፣ መደባትካ ካብ መደባተይ ኣዝዩ ፍሉይ እዩ፣ ንዓይሲ ግሩም እዩ፣ ድንቂ እዩ። ስለዚ ተባረኽ፣ ስለዚ ክበር፣ ስለዚ ተመስገን፣ ስለዚ ልዕል በል። ሓሳባትካ ካብ ሓሳባተይ፣ መደባትካ ካብ መደባተይ ኣዝዩ ፍሉይ እዩ፣ ንዓይሲ ግሩም እዩ፣ ድንቂ እዩ። ስለዚ ተባረኽ፣ ስለዚ ክበር፣ ስለዚ ተመስገን፣ ስለዚ ልዕል በል። ሓሳባትካ ካብ ሓሳባተይ፣ መደባትካ ካብ መደባተይ ኣዝዩ ፍሉይ እዩ፣ ንዓይሲ ግሩም እዩ፣ ድንቂ እዩ። ስለዚ ተባረኽ፣ ስለዚ ክበር፣ ስለዚ ተመስገን፣ ስለዚ ልዕል በል። ኦ ብዙሕ ምስጋና፣ ኦ ብዙሕ ዝማሬ፣ ኦ ብዙሕ ኣምልኾ የሱስ ይኹን ንዓኻ። ኦ ኣሻሕ ዝማሬ፣ ኦ ኣሻሕ ኣምልኾ፣ ኦ ኣሻሕ ምስጋና የሱስ ይኹን ንዓኻ። ኦ ኣሻሕ እልልታ፣ ኦ ኣሻሕ ዝማሬ፣ ኦ ኣሻሕ ኣምልኾ የሱስ ይኹን ንዓኻ። ኦ ኣሻሕ ምስጋና፣ ኦ ኣሻሕ ዝማሬ፣ ኦ ኣሻሕ ኣምልኾ የሱስ ይኹን ንዓኻ። ኦ ኣሻሕ ዝማሬ፣ ኦ ኣሻሕ ኣምልኾ፣ ኦ ኣሻሕ ምስጋና የሱስ ይኹን ንዓኻ። ኦ ኣሻሕ ኣምልኾ፣ ኦ ኣሻሕ ዝማሬ፣ ኦ ኢኻ፣ ብኣቴ ስምካ ክባርኽ። ሓድሽ ምስጋና ባበይ ተንብር፣ ብኣቴ ከመስግነካ። ከፊትካለይ ደገ ጽድቅኻ፣ ብኣቴ ስምካ ክባርኽ። ሓድሽ ምስጋና ባበይ ተንብር፣ ኦ ኣሻሕ ምስጋና፣ ኦ ኣሻሕ ዝማሬ፣ ኦ ኣሻሕ ኣምልኾ፣ የሱስ ይኹን ንዓኻ። ኦ ኣላፍ ምስጋና፣ ኦ ኣላፍ እልልታ፣ ኦ ኣላፍ ዝማሬ፣ የሱስ ይኹን ንዓኻ። ኦ ኣላፍ ዝማሬ፣ ኦ ኣላፍ እልልታ፣ ኦ ኣላፍ ኣምልኾ፣ የሱስ ይኹን ንዓኻ። ሃሌሉያ፣ ሃሌሉያ። ኦ ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ብደሙ ንዝዓደገና፣ ብደሙ ንዝተሻየጠና የሱስ ወዲ ኣምላኽ፣ ሃሌሉያ። ዕዳና ዝኸፈለ፣ ካብ ሞት ናብ ህይወት ዘሳገረና። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ምስጋናና፣ ኣምልኾና፣ ዕልልታና፣ ሃሌሉያ፣ ንዓኻ ንበይንኻ፣ ነቲ ዘድሓነና የሱስ ወዲ ኣምላኽ፣ ሃሌሉያ። ዕዳና ንዝኸፈለ፣ ዕዳና ንዝኸፈለ፣ ውሉድ ንዝገበረና፣ መሰል ውልድነት ንዝሃበና ወዲ ኣምላኽ፣ ሃሌሉያ፣ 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 ሃሌሉያ። ሃሌሉያ። ክዳን ጽድቂ ንዝኸደነና፣ ክዳን ጽድቂ ንዝኸደነና፣ ንኽዳውንትና ዘጻዕደወ የሱስ፣ ዕዳና ዝኸፈለ፣ ኣብ ቅድሚኡ ክንረአ፣ ኣብ ቅድሚ ኣቦ ክንረአ፣ ክዳን ጽድቂ ንዝኸደነና። ሃሌሉያ፣ ሃሌሉያ፣ ሃሌሉያ። ካባና ዝኾነ ነገር የለን። ካባና ዝኾነ ነገር የለን። ተፈጸመ ኢሉ ንዝኸፈለልና። ሃሌሉያ። ክብሪ ንዕኡ። ሃሌሉያ። ኣምልኾ ንዕኡ፣ ስግደት ንዕኡ፣ ዕልልታና ንዕኡ። ሃሌሉያ፣ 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 ሃሌሉያ። ዝተሓጎሰ ኣሎ ዶ ሎም መዓልቲ? ብምድሓኑ ዝተሓጎሰ፣ ብምድሓኑ ዝተሓጎሰ። ሃሌሉያ። ምኽንያት ኣይንደልን ኢና ኣሕዋተይ። ራይት? በቃ ምስጋና ከነምጽኣሉ ምኽንያት ኣይንደልን ኢና። ንኹላህና ዘሕብረና ምኽንያት ኣሎ። ሃሌሉያ። ካብ ሞት ስለ ዝተሳገርና፣ መንግስትን ካህናትን ሕሩይ ህዝቢ፣ ሃሌሉያ፣ ንኣምላኽ ዝፈልጥ ህዝቢ ስለ ዝኾንና። ሃሌሉያ። ኣብ ስፍራ ጻድቃን ከኣ ዕልልታ እዩ ዝስማዕ። ሃሌሉያ። ምስጋና እዩ ዝስማዕ። ሃሌሉያ፣ ሃሌሉያ። እቲ ውግእ ናይ ኣምላኸዩ፣ ናይ ኣምላኸዩ፣ ትምርኮን ዓወትን ግና ናተይ። እቲ ውግእ ናይ ኣምላኸዩ፣ ናይ ኣምላኸዩ፣ ትምርኮን ዓወትን ግና ናተይ። እቲ ውግእ ናይ ኣምላኸዩ፣ ናይ ኣምላኸዩ፣ ትምርኮን ዓወትን ግና ናተይ። እቲ ውግእ ናይ ኣምላኸዩ፣ ናይ ኣምላኸዩ፣ ትምርኮን ዓወትን ግና ናተይ። እቲ ውግእ ናይ ኣምላኸዩ፣ ዘፍርሃኒ ኣበይ ኣሎ? ኣበይ ኣሎ እቲ ዘጨንቐኒ? ሓይሊ ስምካ ተዓጢቐ እገጥመሉ፣ ሓይሊ ስምካ ተዓጢቐ እወጸሉ፣ ሓይሊ ስምካ ተዓጢቐ እገጥመሉ። ስምካ ሰዓርዩ፣ ስምካ ሰዓርዩ፣ የሱስ ስምካ ሰዓርዩ፣ ስምካ ሰዓርዩ፣ እወ ስምካ ሰዓርዩ፣ ስምካ ሰዓርዩ፣ እጽውዖ ሰዓርዩ፣ ስምካ ሰዓርዩ፣ የሱስ ስምካ ሰዓርዩ፣ ስምካ ሰዓርዩ፣ እጽውዖ ሰዓርዩ፣ ስምካ ሰዓርዩ፣ የሱስ ስምካ ሰዓርዩ፣ ስምካ ሰዓርዩ፣ እወ ስምካ ሰዓርዩ፣ ስምካ ሰዓርዩ፣ ስምካ ሰዓርዩ፣ ስምካ ሰዓርዩ፣ እወ ስምካ ሰዓርዩ፣ ስምካ ሰዓርዩ፣ ጎይታ ስምካ ሰዓርዩ፣ ስምካ እጽውዖ ሰዓርዩ፣ ስምካ ሰዓርዩ፣ የሱስ ስምካ ሰዓርዩ፣ ስምካ ሰዓርዩ። ሓይሊ ስምካ ተዓጢቐ እገጥመሉ፣ ሓይሊ ስምካ ተዓጢቐ እወጸሉ፣ ሓይሊ ስምካ ተዓጢቐ እገጥመሉ። ስምካ፣ ስምካ ሰዓርዩ፣ ጎይታ ስምካ ሰዓርዩ፣ ስምካ ሰዓርዩ፣ እጽውዖ ሰዓርዩ፣ ስምካ ሰዓርዩ፣ የሱስ ስምካ ሰዓርዩ፣ ስምካ ሰዓርዩ፣ እጽውዖ ሰዓርዩ፣ ስምካ ሰዓርዩ፣ ጎይታ ስምካ ሰዓርዩ፣ ስምካ ሰዓርዩ፣ እወ ስምካ ሰዓርዩ፣ ስምካ ሰዓርዩ፣ ዝሪኦ ንዓኻ እዩ፣ ዝሪኦ ንዓኻ፣ ዝሪኦ ንዓኻ እዩ፣ ዝሪኦ ንዓኻ፣ ዝሪኦ ንዓኻ እዩ፣ ዝሪኦ ንዓኻ፣ ጎይታ ሓይለይ ኢኻ፣ ዝሪኦ ንዓኻ እዩ፣ ዝሪኦ ንዓኻ፣ ዝሪኦ ንዓኻ እዩ፣ ዝሪኦ ንዓኻ፣ ዝሪኦ ንዓኻ እዩ፣ ዝሪኦ ንዓኻ፣ ጎይታ ሓይለይ ኢኻ። እስኪ ኣብቲ ልዕሊ ዘፍርሐና፣ ኣብ ልዕሊ ዘጨንቐና፣ ስም የሱስ ሰዓሪ እዩ። ንጽውዖ ስሙ ሰዓሪ እዩ። ሃሌሉያ። ንጽውዖ ስሙ ሰዓሪ እዩ። ስምካ ሰዓሪ እዩ። ስምካ ሰዓሪ እዩ። ጎይታ ስምካ ሰዓሪ እዩ። ስምካ ሰዓሪ እዩ። እወ ስምካ ሰዓሪ እዩ። ስምካ ሰዓሪ እዩ። እገጥመሉ ሰዓሪ እዩ። ስምካ ሰዓሪ እዩ። የሱስ ስምካ ሰዓሪ እዩ። ስምካ ሰዓሪ እዩ። እወ ስምካ ሰዓሪ እዩ። ስምካ ሰዓሪ እዩ። ስምካ ሰዓሪ እዩ። ስምካ ሰዓሪ እዩ። የሱስ ስምካ ሰዓሪ እዩ። ስምካ ሰዓሪ እዩ። ሃሌሉያ። ኣብ ምፍርራህ ጸላእየይ ኣይነብርን፣ ኣዒንተይ ደኣ ናባኻ፣ ናባኻ የልዕል። እንታይ ኣሎኒ ዘጠምት ዕቤት ናይ ጎልያድ? ኣነ ዝሪኦ ንዓኻዩ፣ ኣነ ዝሪኦ ንዓኻዩ፣ ኣነ ዝሪኦ ዕቤትካዩ፣ ኣነ ዝሪኦ ክእለትካዩ። እግዚኣብሄር ኣብ ምፍርራህ ጸላእየይ ኣይነብርን፣ ኣዒንተይ ደኣ ናባኻ፣ ናባኻ የልዕል። እንታይ ኣሎኒ ዘጠምት ዕቤት ናይ ጎልያድ? ኣነ ዝሪኦ ንዓኻዩ፣ ኣነ ዝሪኦ ዕቤትካዩ፣ ኣነ ዝሪኦ ክእለትካዩ፣ ኣነ ዝሪኦ ንዓኻዩ። እግዚኣብሄር ኣነ ዝሪኦ ንዓኻዩ፣ ኣነ ዝሪኦ ዕቤትካዩ፣ ኣነ ዝሪኦ ክእለትካዩ፣ ኣነ ዝሪኦ ንዓኻዩ። እግዚኣብሄር ኣነ ዝሪኦ ንዓኻዩ፣ ኣነ ዝሪኦ ክእለትካዩ፣ ኣነ ዝሪኦ ዕቤትካዩ፣ ዝሪኦ ንዓኻ እዩ እግዚኣብሔር። ኣነ ዝሪኦ፣ ኣነ ዝሪኦ፣ ኣነ ዝሪኦ፣ ኣነ ዝሪኦ እግዚኣብሔር። ስምካ ሰዓርዩ፣ ስምካ ሰዓርዩ፣ እወ ስምካ ሰዓርዩ፣ ስምካ ሰዓርዩ፣ ጎይታ ስምካ ሰዓርዩ። እጽውዖ ሰዓርዩ፣ ስምካ ሰዓርዩ፣ እጽውዖ ሰዓርዩ፣ ስምካ ሰዓርዩ፣ የሱስ ስምካ ሰዓርዩ፣ ስምካ ሰዓርዩ። ሃሌሉያ፣ ሃሌሉያ። ኣብ ውግእ ዝብርትዕ ስም እግዚኣብሔር። ሃሌሉያ፣ ሃሌሉያ። ኦ፣ ሃሌሉያ። ዝብርትዕ ስም። ሃሌሉያ። ኣብ ምፍርራህ ጸላእየይ ኣይነብርን፣ ኣዒንተይ ደኣ ናባኻ፣ ናባኻ የልዕል። እንታይ ኣሎኒ ዘጠምት ዕቤት ናይ ጎልያድ? ኣነ ዝሪኦ ንዓኻዩ፣ ኣነ ዝሪኦ ዕቤትካዩ፣ ኣነ ዝሪኦ ንዓኻዩ፣ ኣነ ዝሪኦ ክእለትካዩ እግዚኣብሔር። ኣነ ዝሪኦ ንዓኻዩ፣ ኣነ ዝሪኦ ክእለትካዩ፣ ኣነ ዝሪኦ ዕቤትካዩ፣ ኣነ ዝሪኦ ንዓኻዩ እግዚኣብሔር። ኣነ ዝሪኦ፣ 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 ኣነ ዝሪኦ እግዚኣብሔር። ዝሪኦ ንዓኻዩ፣ ዝሪኦ ንዓኻ፣ ዝሪኦ ንዓኻዩ፣ ዝሪኦ ንዓኻ፣ ዝሪኦ ንዓኻዩ፣ ዝሪኦ ንዓኻ፣ ጎይታ ሓይለይ ኢኻ። ዝሪኦ ንዓኻዩ፣ ዝሪኦ ንዓኻ፣ ዝሪኦ ንዓኻዩ፣ ዝሪኦ ንዓኻ፣ ዝሪኦ ንዓኻዩ፣ ዝሪኦ ንዓኻ፣ ጎይታ ሓይለይ ኢኻ። በቲ ዝሪኦ ዝሰምዖ ልበይ ከይመክኽ፣ ሰምዕ ኣለኹ ድምፅኻ፣ ድምፂ ናይ ዝረግፅ። ካባይ ዝድለ እንተሎ ድሕሬኻ ምጥሓስ፣ ንስኻ ኣብ ቅድመይ ስለ ዘለኻ ኣይናወፅን ምሳይ ኢኻ። ዝትስኡኒ ተሸብሮም፣ ከም ንፋስ ድማ ትብትኖም። ንስኻ ኣብ ቅድመይ ስለ ዘለኻ ኣይናወፅን ምሳይ ኢኻ። ዝትስኡኒ ተሸብሮም፣ ከም ንፋስ ድማ ትብትኖም። እግዚኣብሔር በቲ ዝሪኦ ዝሰምዖ ልበይ ከይመክኽ፣ ሰምዕ ኣለኹ ድምፅኻ፣ ድምፂ ናይ ዝረግፅ። ካባይ ዝድለ እንተሎ ድሕሬኻ ምጥሓስ፣ ንስኻ ኣብ ቅድመይ ስለ ዘለኻ ኣይናወፅን ምሳይ ኢኻ። ዝትስኡኒ ተሸብሮም፣ ከም ንፋስ ድማ ትብትኖም። ንስኻ ኣብ ቅድመይ ስለ ዘለኻ ኣይናወፅን ምሳይ ኢኻ። ዝትስኡኒ ተሸብሮም፣ ከም ንፋስ ድማ ትብትኖም። ንስኻ ኣብ ቅድመይ ስለ ዘለኻ ኣይናወፅን ምሳይ ኢኻ። ዝትስኡኒ ተሸብሮም፣ ከም ንፋስ ድማ ትብትኖም። እግዚኣብሔር በቲ ዝሰምዖ ዝሪኦ ልበይ ከይመክኽ፣ ሰምዕ ኣለኹ ድምፅኻ፣ ድምፂ ናይ ዝረግፅ። ካባይ ዝድለ እንተሎ ድሕሬኻ ምጥሓስ፣ ንስኻ ኣብ ቅድመይ ስለ ዘለኻ ኣይናወፅን ምሳይ ኢኻ። ዝትስኡኒ ተሸብሮም፣ ከም ንፋስ ድማ ትብትኖም። ንስኻ ኣብ ቅድመይ ስለ ዘለኻ ኣይናወፅን ምሳይ ኢኻ። ዝትስኡኒ ተሸብሮም፣ ከም ንፋስ ድማ ትብትኖም። ንስኻ ኣብ ቅድመይ ኣይናወፅን ምሳይ ኢኻ። ዝትስኡኒ ከም ንፋስ ድማ ትብትኖም። ዘይፍትኖ፣ ንስኻ ኣብ ቅድመይ ስለ ዘሎኻ ኣይናወጽን ምሳይ ኢኻ ትትስኦኒ ከም ንፋስ ድማ። እግዚኣብሔር እቲ ውግእ ናይ ኣምላኽ እዩ፣ ናይ ኣምላኽ እዩ። ትምርኮን ዓወትን ግና ናተይ። እቲ ውግእ ናይ ኣምላኽ እዩ፣ ናይ ኣምላኽ እዩ። ትምርኮን ዓወትን ግና ናተይ። እቲ ውግእ ናይ ኣምላኽ እዩ፣ ናይ ኣምላኽ እዩ። ትምርኮን ዓወትን ግና ናተይ። ኣበይ ኣሎ እቲ ዘፍርሃኒ? ኣበይ ኣሎ፣ ኣበይ ኣሎ እቲ ዘጨንቐኒ? ሓይሊ ስምካ ተዓጢቐ ገጥመሉ፣ ሓይሊ ስምካ ተዓጢቐ እወጸሉ፣ ሓይሊ ስምካ ተዓጢቐ ገጥመሉ። ስምካ ሰዓርዩ፣ ስምካ ሰዓርዩ፣ እወ ስምካ ሰዓርዩ፣ ስምካ ሰዓርዩ፣ የሱስ ስምካ ሰዓርዩ፣ ስምካ ሰዓርዩ፣ እጽውዖ ሰዓርዩ፣ ስምካ ሰዓርዩ፣ እጽውዖ ሰዓርዩ፣ ስምካ ሰዓርዩ፣ የሱስ ስምካ ሰዓርዩ፣ ስምካ ሰዓርዩ፣ እወ ስምካ ሰዓርዩ፣ ስምካ ሰዓርዩ፣ ጎይታ ስምካ ሰዓርዩ፣ ስምካ ሰዓርዩ፣ እጽውዖ ሰዓርዩ፣ ስምካ ሰዓርዩ፣ እጽውዖ ሰዓርዩ፣ ስምካ ሰዓርዩ፣ ስምካ ሰዓርዩ፣ ስምካ ሰዓርዩ፣ እጽውዖ ሰዓርዩ፣ ስምካ ሰዓርዩ፣ ጎይታ ስምካ ሰዓርዩ፣ ስምካ ሰዓርዩ፣ እጽውዖ ሰዓርዩ፣ ስምካ ሰዓርዩ፣ የሱስ ስምካ ሰዓርዩ፣ ስምካ ሰዓርዩ፣ እወ ጽውዕ ሰዓርዩ፣ ስምካ ሰዓርዩ፣ እጽውዖ ሰዓርዩ፣ ስምካ ሰዓርዩ። ኣብ ልዕሊ ዝኸብደኒ ሰዓርዩ፣ ኣብ ልዕሊ ዘጨንቐኒ ሰዓርዩ፣ ኣብ ልዕሊ ዘፍርሃኒ ሰዓርዩ፣ እጽውዖ ሰዓርዩ፣ ስምካ ሰዓርዩ፣ የሱስ ስምካ ሰዓርዩ፣ ስምካ ሰዓርዩ፣ ኣቤት ስምካ ሰዓርዩ፣ ስምካ ሰዓርዩ፣ እወ ስምካ ሰዓርዩ፣ ስምካ ሰዓርዩ። ኩሉ መላኺ ኣብ ሰማይ ኮነ ኣብ ምድሪ፣ ጎይታ ሰራዊት እግዚኣብሔር፣ እዚ ንጉስ ክብሪ፣ ዓቢ ጭፍራ ዝበሃል የለን ንዕኡ። ሽሕን እልፍን እዩ ሰራዊቱ፣ ሓይልን ስልጣንን ከኣ ናቱ። ኣብ ውግእ ኣዕጢቑኒ ሓይሊ፣ ዝባን ጸላእተይ ድማ ሂቡኒ። ሽሕን እልፍን እዩ ሰራዊቱ፣ ሓይልን ስልጣንን ከኣ ናቱ። ንውግእ ኣዕጢቑኒ ሓይሊ፣ ዝባን ጸላእተይ ድማ ሂቡኒ። ሽሕን እልፍን እዩ ሰራዊቱ፣ ሓይልን ስልጣንን ከኣ ናቱ። ንውግእ ኣዕጢቑኒ ሓይሊ፣ ዝባን ጸላእተይ ድማ ሂቡኒ። ሽሕን እልፍን እዩ ሰራዊቱ፣ ሓይልን ስልጣንን ከኣ ናቱ። ንውግእ ኣዕጢቑኒ ሓይሊ፣ ዝባን ጸላእተይ ድማ ሂቡኒ። ሽሕን እልፍን እዩ ሰራዊቱ፣ ሓይልን ስልጣንን ከኣ ናቱ። ንውግእ ኣዕጢቑኒ ሓይሊ፣ ዝባን ጸላእተይ ድማ ሂቡኒ። ሽሕን እልፍን እዩ ሰራዊቱ፣ ሓይልን ስልጣንን ከኣ ናቱ። ንውግእ ኣዕጢቑኒ ሓይሊ፣ ዝባን ጸላእተይ ድማ ሂቡኒ። እግዚኣብሔር እቲ ውግእ ናይ ኣምላኽ እዩ፣ ናይ ኣምላኽ እዩ። ትምርኮን ዓወትን ግና ናተይ። እቲ ውግእ ናይ ኣምላኽ እዩ፣ ናይ ኣምላኽ እዩ። ትምርኮን ዓወትን ግና ናተይ። እቲ ውግእ ናይ ኣምላኽ እዩ፣ ናይ ኣምላኽ እዩ። ትምርኮን ዓወትን ግና ናተይ። ኣበይ ኣሎ እቲ ዘፍርሃኒ? ኣበይ ኣሎ፣ ኣበይ ኣሎ እቲ ዘጨንቐኒ? ኣበይ ኣሎ? ኣበይ ኣሎ ዘፍርሃና? ኣበይ ኣሎ ዘጨንቐና? ኣበይ ኣሎ? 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 ኣበይ ኣሎ እቲ ዘፍርሃኒ? ኣበይ ኣሎ? ኣበይ ኣሎ እቲ ዘጨንቐኒ? ሓይሊ ስምካ ተዓጢቐ እገጥመሉ፣ ሓይሊ ስምካ ተዓጢቐ እወጸሉ፣ ሓይሊ ስምካ ተዓጢቐ እገጥመሉ። ስምካ ሰዓርዮ፣ ስምካ ሰዓርዮ፣ የሱስ ስምካ ሰዓርዮ፣ ስምካ ሰዓርዮ፣ ኣቤት ስምካ ሰዓርዮ፣ ስምካ ሰዓርዮ፣ ስምካ ሰዓርዮ፣ ስምካ ሰዓርዮ፣ የሱስ ስምካ ሰዓርዮ፣ ስምካ ሰዓርዮ፣ እወ ስምካ ሰዓርዮ፣ ስምካ ሰዓርዮ፣ እጽውዖ ሰዓርዮ፣ ስምካ ሰዓርዮ፣ እጽውዖ ሰዓርዮ፣ ስምካ ሰዓርዮ፣ እጽውዖ ሰዓርዮ፣ ስምካ ሰዓርዮ፣ እጽውዖ ሰዓርዮ፣ ስምካ ሰዓርዮ፣ የሱስ ስምካ ሰዓርዮ፣ ስምካ ሰዓርዮ፣ እወ ስምካ ሰዓርዮ፣ ስምካ ሰዓርዮ፣ ስምካ ሰዓርዮ፣ ስምካ ሰዓርዮ፣ እወ ስምካ ሰዓርዮ፣ ስምካ ሰዓርዮ፣ ስምካ ሰዓርዮ፣ ስምካ ሰዓርዮ፣ ስምካ ሰዓርዮ፣ ስምካ ሰዓርዮ፣ ጎይታ ስምካ ሰዓርዮ፣ ስምካ ሰዓርዮ፣ እጽውዖ ሰዓርዮ፣ ስምካ ሰዓርዮ፣ እወ ስምካ ሰዓርዮ፣ ስምካ ሰዓርዮ፣ እወ ስምካ ሰዓርዮ፣ ስምካ ሰዓርዮ። ኣበይ ኣሎ እቲ ዘፍርሃኒ? ኣበይ ኣሎ? ኣበይ ኣሎ እቲ ዘጨንቐኒ? ጎልያድ ከምዚ እዩ ገይሩ ንደቂ እስራኤል። ብጊሓት ይመጽእ፣ ብምሸት ይመጽእ፣ ሓደ ካባኻትኩም ይብሎም። ብጊሓት ይመጽእ፣ ብምሸት ይመጽእ፣ ሓደ ካባኻትኩም ይብሎም። ዳዊት ግና፣ ዳዊት ግና ስም እግዚኣብሔር ዝፈለጠ፣ ብቕልጽሙ ብሓይሉ ዘይኮነ፣ ብስም እስኻ ተባጭወሉ ዘለኻ ኣምላኽ እስራኤል፣ እግዚኣብሔር ዝስሙ፣ ስሙ ተዋጋኢ፣ ስሙ ሰዓሪ። ሃሌሉያ፣ ሃሌሉያ፣ ሃሌሉያ። ስምካ ሰዓርዮ፣ ስምካ ሰዓርዮ፣ ስምካ ሰዓርዮ፣ ስምካ ሰዓርዮ፣ እወ ስምካ ሰዓርዮ፣ ስምካ ሰዓርዮ፣ እጽውዖ ሰዓርዮ፣ ስምካ ሰዓርዮ። ሎም መዓልቲ ኣይፈልጥን እንታይ የፍርሓኩም ኣሎ፣ እንታይ የሸብረኩም ኣሎ፣ እንታይ የጨንቐኩም ኣሎ። ንጽውዖ ዝስዕር ስም፣ ንጽውዖ ምርኮ ዝህበና ስም፣ ስምካ ሰዓርዮ፣ ስምካ ሰዓርዮ፣ እጽውዖ ሰዓርዮ፣ ስምካ ሰዓርዮ፣ ስምካ ሰዓርዮ፣ ስምካ ሰዓርዮ፣ እወ ስምካ ሰዓርዮ፣ ስምካ ሰዓርዮ፣ እጽውዖ ሰዓርዮ፣ ስምካ ሰዓርዮ፣ የሱስ ስምካ ሰዓርዮ፣ ስምካ ሰዓርዮ፣ እወ ስምካ ሰዓርዮ፣ ስምካ ሰዓርዮ፣ እወ ስምካ ሰዓርዮ፣ ስምካ ሰዓርዮ። ኣብ ምፍርራሕ ጸላየይ ኣይነብርን፣ ኣዒንተይ ደኣ ናባኻ፣ ናባኻ የልዕል። እንታይ ኣሎኒ ዘጠምት ዕቤት ናይ ጎልያድ? ኣነ ዝሪኦ ንዓኻዩ፣ ኣነ ዝሪኦ ዕቤትካዩ፣ ኣነ ዝሪኦ ክእለትካዩ፣ ኣነ ዝሪኦ ንዓኻዩ እግዚኣብሔር። ኣነ ዝሪኦ ንዓኻዩ፣ ኣነ ዝሪኦ ዕቤትካዩ፣ ኣነ ዝሪኦ ክእለትካዩ፣ ኣነ ዝሪኦ ንዓኻዩ እግዚኣብሔር። ኣነ ዝሪኦ፣ ኣነ ዝሪኦ፣ ኣነ ዝሪኦ፣ ኣነ ዝሪኦ፣ ኣነ ዝሪኦ፣ ኣነ ዝሪኦ እግዚኣብሔር። ኣብ ምድሪ። ጎይታ ሰራዊት እግዚኣብሄር እቲ ንጉስ ክብሪ፣ ዓቢ ጭፍራ ዝበሃል የለን ንዕኡ። ሽሕን እልፍን እዩ ሰራዊቱ፣ ሓይልን ስልጣንን ከኣ ናቱ። ንውግእ ኣዕጢቑኒ ሓይሊ፣ ዝባን ጸላእተይ ድማ ሂቡኒ። ሽሕን እልፍን እዩ ሰራዊቱ፣ ሓይልን ስልጣንን ከኣ ናቱ። ንውግእ ኣዕጢቑኒ ሓይሊ፣ ዝባን ጸላእተይ ድማ ሂቡኒ። ሽሕን እልፍን እዩ ሰራዊቱ፣ ሓይልን ስልጣንን ከኣ ናቱ። ንውግእ ኣዕጢቑኒ ሓይሊ፣ ዝባን ጸላእተይ ከኣ ሂቡኒ። እግዚኣብሄር ስምካ፣ ስምካ ሰዓሪ እዩ። እወ ስምካ ሰዓሪ እዩ፣ ስምካ ሰዓሪ እዩ። እጽውዖ ሰዓሪ እዩ፣ ስምካ ሰዓሪ እዩ። እጽውዖ ሰዓሪ እዩ፣ ስምካ ሰዓሪ እዩ። የሱስ ስምካ ሰዓሪ እዩ፣ ስምካ ሰዓሪ እዩ። እጽውዖ ሰዓሪ እዩ፣ ስምካ። እስኪ ንጸውዓዮ ነዚ ስም እዚ፣ ነዚ ስዒር ስም። የሱስ፣ የሱስ፣ ስምካ ሰዓሪ እዩ፣ ስምካ ሰዓሪ እዩ። የሱስ ስምካ ሰዓሪ እዩ፣ ስምካ ሰዓሪ እዩ። ስምካ ሰዓሪ እዩ፣ ስምካ ሰዓሪ እዩ። እወ ስምካ ሰዓሪ እዩ፣ ስምካ ሰዓሪ እዩ። ስምካ ሰዓሪ እዩ፣ ስምካ ሰዓሪ እዩ። እወ ስምካ ሰዓሪ እዩ፣ ስምካ ሰዓሪ። ይጽውዖ ሰዓሪ እዩ፣ ስምካ ሰዓሪ እዩ። ይጽውዖ ሰዓሪ እዩ፣ ስምካ ሰዓሪ እዩ። እጽውዖ ሰዓሪ እዩ፣ ስምካ ሰዓሪ እዩ። እጽውዖ ሰዓሪ እዩ፣ ስምካ ሰዓሪ እዩ። የሱስ ስምካ ሰዓሪ እዩ፣ ስምካ ሰዓሪ እዩ። እጽውዖ ሰዓሪ እዩ፣ ስምካ ሰዓሪ እዩ። ዘሪኦ ንዓኻ እዩ፣ ዘሪኦ ንዓኻ፣ ዘሪኦ ንዓኻ እዩ፣ ዘሪኦ ንዓኻ፣ ዘሪኦ ንዓኻ እዩ፣ ዘሪኦ ንዓኻ፣ ጎይታ ሓይለይ ኢኻ። ዘሪኦ ንዓኻ እዩ፣ ዘሪኦ ንዓኻ፣ ዘሪኦ ንዓኻ እዩ፣ ዘሪኦ ንዓኻ፣ ዘሪኦ ንዓኻ እዩ፣ ዘሪኦ ንዓኻ፣ ጎይታ ሓይለይ ኢኻ። ዘሪኦ ንዓኻ እዩ፣ ዘሪኦ ንዓኻ፣ ዘሪኦ ንዓኻ እዩ፣ ዘሪኦ ንዓኻ፣ ዘሪኦ ንዓኻ እዩ፣ ዘሪኦ ንዓኻ፣ ጎይታ ሓይለይ ኢኻ። ዘሪኦ ንዓኻ እዩ፣ ዘሪኦ ንዓኻ፣ ዘሪኦ ንዓኻ እዩ፣ ዘሪኦ ንዓኻ፣ ዘሪኦ ንዓኻ እዩ፣ ዘሪኦ ንዓኻ፣ ጎይታ ሓይለይ ኢኻ። ዘሪኦ ንዓኻ እዩ፣ ዘሪኦ ንዓኻ። ኣእዳውና ኣልዒልና እስኪ ከምዚ ንበሎ ንጎይታ። ኣእዳውና እስኪ ነልዕል እሞ ዝሪኦ ንዓኻ እዩ ንበሎ። ኦ፣ ዝሪኦ ንዓኻ እዩ፣ ዝሪኦ ንዓኻ፣ ጎይታ ሓይለይ ኢኻ። ዝሪኦ ንዓኻ እዩ፣ ዝሪኦ ንዓኻ፣ ዝሪኦ ንዓኻ እዩ፣ ዝሪኦ ንዓኻ፣ ዝሪኦ ንዓኻ እዩ፣ ዝሪኦ ንዓኻ፣ ጎይታ ሓይለይ ኢኻ። ዝሪኦ ንዓኻ እዩ፣ ዝሪኦ ንዓኻ፣ ዝሪኦ ንዓኻ እዩ፣ ዝሪኦ ንዓኻ፣ ዝሪኦ ንዓኻ እዩ፣ ዝሪኦ ንዓኻ፣ ጎይታ ሓይለይ ኢኻ። ኩላና ተሲእና እስኪ ንደቅና ክንባርኾም ኢና፣ ክንጽልየሎም ኢና፣ ንእግዚኣብሔር ከነማዕቁቦም ኢና። ኣምላኽ ዝተመስገነ ይኹን። ሃሌሉያ። ክንጽልየልኩም ኢና እዞም ደቀይ። ርእስኹም ኣድንኑ፣ ዓይንኹም ከዓ ዓመቱ ኢኹም። ሃሌሉያ። እግዚኣብሔር ኣቦና ብጎይታ ብኢየሱስ ስም ነመስግነካ ኣለና። ጽቡቕን ሙሉእን ውህበት ምንጩ ንስኻ ኢኻ እሞ ስለዞም ዝሃብካና ደቅና ክብሪ ኩሉ ምስጋና ኩሉ ንዓኻ ይኹን። እግዚኣብሔር ከምዚ ኢሎም ሎሚ ኣብ ቅድሜናን ኣብ ቅድሜኻን ክዝምሩ፣ እዚ ቃል መዝሙር እዚ ከዓ ኣብ ኣፎም ክርከብ እግዚኣብሔር ንዓኻ ክውድሱ፣ ናብ ቤትካ ስለ ዘቕረብካዮም፣ ኣብ ቤትካ ስለ ዘለዉ፣ እግዚኣብሔር ዝደሃይ እዚ፣ እዚ መዝሙር እዚ፣ እዚ ድምፂ እዚ፣ እቲ ብኦም ዝዝራእ ዘሎ ቃል ንሓዋሩ ምስኦም ክሕተም፣ ምስኦም ክዕቆር፣ ምስኦም ክነብር፣ እግዚኣብሔር ንስኻ ካብ ክፉእ ዘበለ ክትባልሆም ብጎይታ ብኢየሱስ ስም እዞም ዕሸላት እዚኦም ንኣኻ ነማዕቅቦም ኣለና። ታሕያወይቲ ኢድካ ኣብ ልዕሊኦም ክትከውን፣ ዘመኖም ኩሉ ንስኻ ክትመርሖም፣ ንዓኻ ዝፈርሕ ልቢ ክህልዎም፣ ንኽፉእ እናጸልኡ ናባኻ ክጠብቁ፣ ብርሃንካ ከተብርሃሎም፣ ዕንቅፋት ካብ መገዶም ክትምድምድ፣ እግዚኣብሔር ንስኻ ከዓ በታ ሕያወይቲ ኢድካ ከተጽልሎም ንኣኻ ነማዕቅቦም ኣለና። እግዚኣብሔር ትሰምዕ ኢኻ፣ እግዚኣብሔር ትረድእ ኢኻ። ውህበትካ እዮም እዞም ቆልዑ እዚኦም፣ መሊስና ንኣኻ ንህቦም ኣለና። ንስኻ ከዓ ዘመኖም ኩሉ ንኽብርኻ ክትቅድሶም ንኣኻ ነማዕቅቦም ኣለና። እግዚኣብሔር ንወለዲ ብኹሉ ርኣያ እናኾኑ ከዕብይዎም፣ ብፍርሃትካ ኮስኪሶም ክመርሕዎም፣ ንስኻ ዓቕልን ጥበብን ፍቕርን ክትህቦም፣ ንመማህራኖም እውን እግዚኣብሔር ኣምላኽ ብኹሉ ብትዕግስቲ ብምስትውዓል ፍቓድካ ዝኾነ ዘበለ እግዚኣብሔር ኣምላኽ ኣብዞም ቆልዑ እዚኦም ክዘርኡ፣ ናይ ባህሪ ለውጢ ከምጽኡ እግዚኣብሔር ብኹሉ ክትረድኦም ንጽሊ ኣለና። እግዚኣብሔር ስለ ዝሰማዕካና ካብቲ ንሓስቦን እንልምኖን እውን እምብዛ ዓዚዝካ ክትገብር ከኣለካ እዩ እሞ ክብሪ ኩሉ ንዓኻ ይኹን ብኢየሱስ ስም ኣሜን። ከመይ ሓዲርኩም? ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ሎሚ ኸ ጎይታ ረዲኡና ከምዚ ኢልና ተኣኪብና ምሕረቱ ስለ ዝበዝሓልና ንእግዚኣብሔር ኣዚና ነመስግኖ። ዕልልታን ጣቂዒትን ንእግዚኣብሔር። ሃሌሉያ። ክቡር ዝኾነ ሃሌሉያ። ካብ ቤት እግዚኣብሔር ሃሌሉያ። ኢየሱስ ጎይታ እዩ። ሕጂ ኸ መባናን ዕሽርናን ናብ ቤት እግዚኣብሔር ሒዝናዮ ዝመጻና ብእዳውና ሒዝና ክንጽሊ ኢና። ሃሌሉያ። እግዚኣብሔር ዝረድኦ ህዝቢ እዩ። ኣሜን። እግዚኣብሔር ዝሓገዞ ህዝቢ እዩ። ኣሜን። ኣብ ቤቱ ክንርከብ ዝረዳኣና እግዚኣብሔር ሃሌሉያ፣ ስሙ ብሩኽ ይኹን። ሃሌሉያ። ብእዳውና ሒዝና ክንጽሊ ኢና። ሃሌሉያ። ሃሌሉያ። ናይ ዘላለም ኣምላኽ ቅዱስ እግዚኣብሔር በኢየሱስ ስም ኣዚና ነመስግነካ። ሎሚ ኸ ስለ ዝረዳእኻና ኣብ ቤትካ ደው ኢልና ንዓኻ ክነምልኽ ክነኽብረካ እግዚኣብሔር ምሕረትካ ስለ ዝበዝሐ በኢየሱስ ስም ኣዚና ነመስግነካ ኣለና። እግዚኣብሔር ኣምላኽናን ኣቦናን ሃሌሉያ፣ ሃሌሉያ። ኣብ ቤትካ ሃሌሉያ ሒዞም ዝመጹ ሃሌሉያ በኢየሱስ ክርስቶስ ስም ክትባርኾም እግዚኣብሔር ሆይ ብኹሉ ነገር ክትረድኦም ንጽሊ ኣለና። ንዘይብሎም ከ እግዚኣብሔር ካብቲ ዘይውዳእ ናትካ በረኸት እግዚኣብሔር ክትረድኦም እግዚኣብሔር ሆይ ንቤቶም ክትባርኽ እግዚኣብሔር ሆይ በኢየሱስ ስም ብኹሉ ነገር ምኽፋት ክኾነሎም፣ ዝተዓጸወ ነገር ኩሉ ምኽፋት ክኾነሎም በኢየሱስ ስም ንጽሊ ኣለና። እግዚኣብሔር ኣምላኽና ኣቦና በኢየሱስ ክርስቶስ ስም እዚ ዝዋጻእ መባን ዕሽርን ንወንጌል ክበቅዕ ንብዙሓት ምብጻሕ ክኸውን እግዚኣብሔር ብኹሉ ነገር ምስፋሕ ክኾነልና በኢየሱስ ስም ንጽሊ ኣለና። ናይ ቃል ግዜና ባርኸልና እግዚኣብሔር፣ ብቃልካ ተዛረበና። ሎሚ ንግሆስ ሃሌሉያ ካብ ድቃሰይ ክትስእ ከለኹስ፣ ሃሌሉያ፣ ሓደ ቃል መጺኒ። ናይ እግዚኣብሔር ድምፅስ ብኤደን ገነት ይመላለስ ነበረ ዝብል ማለት እዩ። ሃሌሉያ። ሎሚ ኸ ናይ እግዚኣብሔር ድምፂ ኣብዚ ቤት እዚ ክመላለስ እዩ። ኣሜን። ናይ እግዚኣብሔር ድምፂ ኣብዚ ቤት እዚ ክመላለስ እዩ። ሃሌሉያ። ንዝሰምዕ ዘበለ ኩሉ፣ ሃሌሉያ፣ እዛኑ ንዝኸፍት ዘበለ ኩሉ፣ ሃሌሉያ፣ ድምፂ እግዚኣብሔር ኣብዚ ቤት እዚ ክመላለስ እዩ። ኣሜን። ብቃሉ ክፍወሰና፣ ክረዳኣና፣ ክሕግዘና፣ ሃሌሉያ፣ ካብዚ ቤት እዚ ሓይሊ ተመሊእና ክንወፅእ እግዚኣብሔር፣ ሃሌሉያ፣ ብቃሉ ምትንካፍ ክኾነልና፣ ሃሌሉያ፣ ሎም መዓልቲ ድምፂ እግዚኣብሔር ኣብዚ ቤት እዚ ክመላለስ እዩ። ኣሜን። ኢየሱስ ክርስቶስ ጎይታ እዩ። ተባረኹ። ሃሌሉያ። ከመይ ሓዲርኩም? ናብ ቤት ኣምላኽ እንቋዕ ብሰላም ብድሓን መጻእኩም። እግዚኣብሔር ዝተመስገነ ይኹን። እግዚኣብሔር ምምላኽ ከም ዝሓቢርካ ንዑ ምኽባር እቲ ዝኸበረ ነገር እዩ፣ እቲ ዝዓበየ ነገር እዩ። ኣምላኽ ከዓ ነዚ መዲቡና፣ ክብሪ ንስሙ ይኹን። ምስ ኣስዒበ ከዓ፣ ነዞም ኣቦታት ዘበልኩም ከዓ ሃፒ ፋዘርስ ደይ። እወ፣ በዘን ኣዴታት ተዝኸውን መዓርግ ነይርዎ። ኣነ እኳ ንግሆ ምድሪ ሰሚዐያ እየ እዛ ቃል። ስለዚ ክብሪ ንኣምላኽ ይኹን። ኣቦነት ካብ እግዚኣብሔር ኢና ተማሂርናዮ። ዘለዓለማዊ ኣቦ እዩ እግዚኣብሔር፣ ክብሪ ንስሙ ይኹን። ክንጽውዕ ከለና ዋላ ጎይታ የሱስ እንታይ ድዩ ኢሉና? ኣብ ሰማይ ትነብር ኣቦና። ክርስቶስ ብዝኸፈሎ ዋጋ መሰል ውልድነት ረኺብና፣ ንእግዚኣብሔር ከኣ ኣባ ኣቦ ኢልና ክንጽውዕ በቒዕና። ከመይ ዝበለ ዕድል እዩ! ዘይሓምም፣ ዘይደክም፣ ዘይመውት፣ ህያው ኮይኑ ኣብ ዘለዓለማዊ ዙፋኑ ጸኒዑ ዝነብር፣ ብዘለዓለማዊ ፍቕሪ ዘፍቀረና ኣቦ ኣለና። ንሕና ኸኣ በቲ ናቱ ብርሃን፣ እቲ ኣባና ዝግለጽ ፍቕሩ ንዑ እናስተማቐርና ኸኣ ንደቅና፣ ምስ ኣንስትና ዘለና ነገር ከኣ ከምኡ ክንዝክር፣ ንዑ ኸኣ ከነማልእ ሎሚ ተዘኻኽረና መዓልቲ እያ ማለት እዩ። እግዚኣብሔር ዝተመስገነ ይኹን። ሰኒ፣ እግዚኣብሔር ይባርኽኪ። መመሊሱ መመሊሱ ይገለጽ ትባኺ ዘሎ ጽቡቕ ነገር። ኣምላኽ ይመስገን። ብምቕጻል ናብቲ ዘለና ናይ ቃል ግዜ ክንሰገር ኢና። ሎሚ ብቓል ዘገልግለና ሓውና መሓሪ። ወልካም። ከመይ ጸኒሕኩም? እንቋዕ ብሰላም ናብ ቤት እግዚኣብሔር መጻእኩም። ቁሩብ ካብዚ መድረኽ ተፈልየ ግዲ ነይረ ኮይነሲ ብዙሕ ሓድሽ ገጽ ርኢ ኣለኹ። ኩላትኩምሲ ከምዚ ዝቐየርኩ ኣብ ካልእ ዘገልግል ዘለኹ ኮይኑ ይስምዓኒ ኣሎ። ኣምላኽ ዝተመስገነ ይኹን። ደሓን ሕራይ፣ ሎሚ ድማ ናብቲ ዝመደበልና ቃል እግዚኣብሔር ክንኣቱ ኢና። እቶም ትኽእሉ ሓፍ ዝተበልና ንክብሪ እግዚኣብሔር፣ እቶም ዘይትኽእሉ ኸዓ ኣብቲ ዘለኹሞ እግዚኣብሔር ውሽጥና ንሱ እዩ ዝፈልጦ። እቶም ዘይንኽእል ኮፍ ንበል። ሓደ ቃል ከንብብ እየ ሎሚ፣ ብኡ ድማ እግዚኣብሔር እቲ ዘካፍለና ቃል ክንካፈል ኢና። እቲ ዘንብቦ ቃል ኣብ ማቴዎስ 11፣ ማቴዎስ 11 ፍቕዲ 28 ክሳብ 30 ዘሎ ክንርኢ ኢና። ማቴዎስ 11 ካብ ፍቕዲ 28 ክሳብ 30። ኣንቱም ኩልኹም እትጽዕሩን ጾር ዝኸበደኩምን፣ ኣነ ከዕርፈኩም ናባይ ንዑ። ኣነ ለዋህ እየ፣ ልበይ እውን ትሑት፣ ኣርዑተይ ፈኲስ፣ ጾረይ እውን ቀሊል እዩ እሞ፣ ኣርዑተይ ጽሩ፣ ካባይ እውን ተምሃሩ፣ ንነፍስኹም ከኣ ዕረፍቲ ክትረኽቡ ኢኹም። ሃሌሉያ! ክብሪ ንኣምላኽ ይኹን። እስኪ በዚ ሓሳብ እዚ ንጸሊ። በዚ ሓሳብ እዚ ንጸሊ። ንዑ ናባይ፣ ናባይ ንዑ ይብል ኣሎ። ሓፍትና፣ ጎይታ የሱስ ይባርካ። እቲ ቃል ኣቐዲሙ ናብ ልባ መጺኡ፣ ድምጺ እግዚኣብሔር ኣብዚ ቤት ይስማዕ ኣሎ ኢላ። የሱስ፣ ኣቱም ኩልኹም እትጽዕሩ ጸር ዝኸበደኩምን ኣነ ክዕርፈኩም ናባይ ንዑ ኢሉ ሎሚ ይጭድር ኣሎ። ሃሌሉያ! ኣምላኽ ዝተመስገነ ይኹን። እስኪ ንጸሊ። ጾርና ሒዝና እስኪ ንጸሊ። እቲ ጾር ዝራገፍ ኣብ የሱስ እዩ። ልብና ሒዝዎ ዝመጸ ጾር ናብኡ ነራግፎ እስኪ። ወእግዚኣብሔር መንፈሰይ ደኺሙ እሞ ቀልጢፍካ ምለሰለይ ዝብል ቃል ኣምላኽ ኣሎ። ብኣኻ እውከል ኣለኹ እሞ ኣንጊኻ ሳህልኻ ኣስምዓኒ። ንነፍሰይ ናባኻ እልዕል ኣለኹ እሞ እታ ዝኸዳ መንገዲ ኣፍልጠኒ። ሃሌሉያ። እስኪ መንገዱ ከፍልጠና። ልብና ከፊትና እስኪ፣ ኣቱም ጾር ዝኸበደኩም ናባይ ንዑ። ነዚ ሓሳብ እዚ እስኪ ንሕሰቦ። ኣብ ውሽጥና ዘሎ ጾር እናዘከርና፣ ሎሚ ልበይ ክፈት ንበሎ እስኪ። ጎይታ ሎሚ ተዛረብ። ኣምላኸይ ሎሚ ተዛረበኒ፣ የሱሰይ ሎሚ ርኸበኒ። እሱ ኩሉ ግዜ ኣብ ቦትኡ እዩ፣ ኩሉ ግዜ ኣብ ዙፋኑ እዩ። ኣብቲ ዙፋኑ ኣቲና እስኪ ሎሚ ጾርና ነራግፍ። ሰማያዊ እግዚኣብሔር ኣቦና፣ ብወድኻ ብኢየሱስ ክርስቶስ ስም ነመስግነካ ኣለና። ቅዱስ ኣምላኽና፣ እንሆ ቃልካ ተኸፊቱ፣ ልብና ክትርኢ፣ ንዓኻ ክንጥምት፣ እግዚኣብሔር ኣቦ ነቲ ኣብ ልብና ዘሎ ጾር ኣብ እግሪ ጎይታ ወድኻ የሱስ ክርስቶስ ክዓርፍ፣ ናብቲ ሓቅን ናብቲ ጽድቅን ዘበለ ዙፋንካ ክትመርሓና ሎሚ ቃልካ ክትከፍተልና ንጽሊ ኣለና። ነዚ ስለ ትገብር ድማ እግዚኣብሔር ነመስግነካ። ክብርን ኣምልኾን ኩሉ ተጠቕሊሉ ነቲ ክቡር ስምካ ይኹን፣ ብወድኻ ብየሱስ ክርስቶስ ስም፣ ኣሜን። ኮፍ በሉ። ጎይታ ይባርኩም። ሕራይ፣ ደጊመ ከንብባ እየ። ኣቱም ኩልኹም እትጽዕሩ ጾር ዝኸበደኩምን ኣነ ከዕርፈኩም ናባይ ንዑ። ጾር ዝኸበደኩምን ኣባይ ንዑ። እዚ ኣዋጅ እዚ ሰማያዊ በረኸት እዩ። ካብ ሰማይ ዝመጸ ድምፂ እዩ። ንመን እዩ መጺኡ? ንዓና። ነቶም ብሰንኪ ሓጢኣት ኣዳም ካብ ኤደን ገደን ዝጠፍኡ ደቂ ኣዳምን ኣዳምን ኩሎም። እስኪ ነዚ ሓሳብ እዚ ኣጸቢቑ ኣበጋግስኡ ክርድኣና ቅድም ኢሉ የሱስ ክርስቶስ ዝበሎ ቃል ኣሎ። ካብ ምዕራፍ፣ ቅድሚኣ ዘላ ምዕራፍ ዮሃንስ 11 ቅድሚኡ ዘሎ ምዕራፍ፣ ቅድም ኢለ ከንብበ ካብ 26፣ ካብ ኣቦይ ኩሉ ተዋሂብኒ ኣሎ። ንወዲ ብጀካ ኣቦ ሓደ እኳ ዝፈልጦ የልቦን። ብጀካ ኣቦ ሓደ እኳ ዝፈልጦ የልቦን። ነቦ ኸኣ ብጀካ ወድን እቲ ወዲ ክገልጸሉ ዝፈቱን ዝፈልጦ የልቦን ንብል ኣሎ። ቀጥታ ሽዑ ናበይ መጺኡ? ኣንቱም ኩልኹም ጾር ዝኸበደኩም። እቲ ዝዛረቦም ዘሎ፣ እቶም ዝሰምዑ ዘለዉ ገሊላውያንሲ፣ ገሊኦም ጾር ከቢድዎም ከሎ ጾር ዝኸበዶም ዘይመስሎም ኣሎ ማለት እዩ። ኣቱም ጾር ዝኸበደኩም፣ ነቶም ጾር ዝኸበዶም፣ ነቶም ጾር ከም ዘለዎም ዝፈልጡ፣ ነቶም ጽዕነት ከም ዘለዎም ዝፈልጡ ናባይ ንዑ ብሎም ኣሎ። ኣቐዲምና ተሪእናዮ ኣብቲ ቀብርናሆምን ቤተሳይዳንሲ ኩሉ ሓይሉን ስልጣኑን ተኣምራቱን ኣርእይዎም፣ ግን ኣይኣመኑን። ድሓር እንታይ ኢሉ? "ዋ ኣቦ፣ እዚ ምስጢር እዚስ ነቶም ብልሕታት ስለ ዝዓጸኻዮ፣ ነቶም ገርህታት ግን ስለ ዝገለጽካሎም እመስግነካ ኣለኹ።" ሃሌሉያ። ምግላጽ ኣምላኽ ክመጽኣካ እንተኾይኑ መንፈስ ቅዱስ ልብኻ ከፍቶ ኣለዎ። ባዕልና ኣብ ንገብሮ ነገር ምግላጽ ክመጽእ ኣይክእልን። መንፈስ ቅዱስ ምስ ከፈተልካ፣ ምስ ተሓረኻ፣ ጎይታ ምስ ረድኣካ፣ እቲ ሓቂ ትፈልጦ፣ እቲ ዘድልየካ ነገር ከኣ ትፈልጦ እሞ ናብ ኣምላኽ ትቐርብ። ሃሌሉያ። ክብሪ ንኣምላኽ ይኹን። እምበኣር እዚ ኣዋጅ እዚ ሕጂ ምስ ምንታይ ኣነጻጺሩ የሱስ ክርስቶስ ስለ ዝዛረብ ዘሎ? እስኪ ከም ሓሳብ መወከሲ ክኾነና ኣብ ዘፍጥረት ክመልሰኩም እየ። ትፈልጡ ዲኹም፣ ኣብ መጽሓፍ ቅዱስ እታ መጀመርታ ስምዒት ናይ ሰብ ዝተጻሕፈት እንታይ እያ? ፍርሒ። ቀዳመይቲ ዝተጻሕፈት ስምዒት ናይ ሰብሲ ፍርሒ እያ። ፍርሒ ኣዳም። ድምፂ ኣምላኽ ኣብ ኤደን ገነት ክሰብ ምስ ሰማዕኹስ፣ "ኦ ኣዳም፣ ኦ ኣዳም፣ ኣበይ ኣለኻ?" ኢልዎ። ድምፅኻ ኣብ ገነት ኤደን ምስ ሰማዕኹሲ፣ ጥራሐይ ኮይነ እሞ ፈሪሐስ ተሓባእኹ። እቲ ጽቡቕ ዝነበረ፣ እቲ ምስ ኣምላኽ ዝነበሮ ሕብረት፣ እቲ ሰናይ ሕብረት፣ እቲ ኣብ ቅድሚ ኣምላኽ ዝመላለሶ ዝነበረ ኣዳም በቲ ዘይምእዛዝ ዝመጸ ውድቀት ካብ ገነት ኤደን ክወጽእ ከሎ ንሪኦ። ድሓር እንታይ ኮይኑ? ተሓባእኹ፣ ፈራሕኩ። ኣብኣ እንታይ ትብል ኣላ? ጥርሖም ምዃኖም ከኣስ ረኣዩ እሞ ሓፈሩ። ሽዑ እዮም ርእዮሞ። ካብ ህልውና ኣምላኽ እንድሕር ወጺእኻ፣ እዚ እንታይ ይመስለኩም? እቲ መለኮታዊ ትርጉሙ ምልዋጥ ማለት እዩ። ተለዊጦም ንካሊእ እዮም ኮይኖም። ስለዚ ነብሶም ርእዮማ። ካልእ ዝርእይዎ ነገር የብሎም። ነብሶም ርእዮማ። እቲ ዝኸፍአ ጥፍኣት እንታይ እዩ እንታይ ኢልኩምኒ? ነብስኻ ምርኣይ። ንኣምላኽ ዘይፈልጥ ሰብ እንታይ ዝኸውን? ነብሱ እዩ ዝርኢ። ብዛዕባ ነብሱ እዩ ዝሓስብ። ብዛዕባ እቲ ህልውንኡ እዩ ዝፈልጥ። እቲ ናይ ኣምላኽ ነገር ካብኡ ተዓጽዩ እዩ። ስለዚ ነብሶም ምስ ረኣይዋሲ እንታይ ኮይኖም? ሓኒኾም፣ ሓፊሮም። መቸም ቅድሚ ጎይታ ምርካብና ህይወትና ንፈልጣ ኢና። ምናልባት እቶም ደቂ ፓስተራት ዝነበርኩም ኣብኡ ተወሊድኩም ኣብኡ ዝዓበኹም ምናልባት እንታይ ክንብለኩም። ሓፈሽኡ ግን እቲ ኣብ ዓለማዊ ህይወት ኮለና ዝነበርናያ ነብስና ክንዝክሮ ኮለና ኣብ ጎይታ ምስ መጻና ተሓፍሩላ ዶ? ኣነ እሞ ኣቲ ነብሰይ መን ክሓፍረልኪ እየ ዝብላ። መንሲ ክሓፍረልኪ? እቲ ትገብሮ፣ እቲ ንሰርሖ ዝነበርና ኩሉ ተወዲእልና ከሎ እኳ እዩ። ግን ትዝክሮ እሞ ቧዕ ትብል። ሓፊሮም። ካብ ኣምላኽ ምስ ተኣለዩስ ሓፊሮም። ፍርሒ መጺኡ። እቲ ፍርሒ ምስ መጸ እንታይ ጠፊኡ? እቲ ሰላም ምስ ኣምላኽ ዝነበሮም ጠፊኡ። እቲ ርክቦም ምስ ኣምላኽ ዝነበሮም ጠፊኡ። ጭንቀት፣ ሽግር፣ ጻዕሪ፣ ሞት፣ ኩሉ ኣብ ዝባኑ ተጻዒንዎ ንኣዳም። ንኩሉ ወዲ ኣዳም ከኣ ተጻዒኑ። እዚ ኣዋጅ እዚ፣ እዚ ብኣምላኽ ዝተዋህበ ኣብ ገነት ዝነበረ ኣዋጅ ኣምላኽ፣ "ኦ ኣዳም፣ ኣበይ ኣለኻ? ኣበይ ኣለኻ?" ዝበሎ፣ "ኦ ፈሪሐ ኣለኹ" ምስ በለ፣ እግዚኣብሔር ግን እንታይ ገይርዎ? "በል በታ ዝጠፋእካያ ኪድ" ኣይበሎን። እንታይ እያ ትብል? ኣብኡ ቆጽሊ ናይ በለስ ገይሮም እዮም ሸፊኖም፣ ሓቀይ? ንዓና፣ ንዓና። ቆጽሊ በለስ ንግዚኡ ክሽፍነልካ ኸውን ነቲ ዓይንኻ ትሪኦ። እቲ ሕፍረትካ ዝቕንጥጥ ግን ካልእ ኣሎ ኢሉ ደበሎ ከደኖ እዩ ዝብለና። እቲ ሕፍረት ዝቕንጥጥ፣ እቲ ስቓይ ዘወግድ፣ እቲ ካብ መሰረቱ መንቂሱ ዘውፅእ ክመጽእ እዩ። ሕጂ ግን ካብዚ ጥዑም ቦታ ክትእለ ኢኻ ኢልዎ። ኣምላኽ ሰናይ እዩ፣ ኣይቀበጾን። እምበኣር የሱስ ክርስቶስ ነዚ ሕጂ ኣቱም ጾር ዝኸበደኩም እትጽዕሩን ኩልኹም ናባይ ንዑ፣ ኣነ እንታይ ክገብረኩም? ከዕርፈኩም። ሃሌሉያ። እቲ ዝተዓጽወ ገነት ሕጂ ይኽፈት ኣሎ። ኣነ ከዕርፈኩም። እቲ መጋረጃ ዝቐንጠጥክዎ ኣነ። መጋረጃስ ካበይ ተተርተረ እዩ ዝብለና ሓቀይ? መጋረጃ ቤት መቕደስ ካብ ላዕሊ ክሳብ ታሕቲ፣ ካብ ታሕቲ ይኮነን ተቐዲዱ። ካብ ታሕቲ እንድሕር ወፂኡ ሰብ ክኸፍቶ ክእል እዩ ማለት እዩ። ክኸፍቶ ይምለስ። ምክንያቱ ካህን ከምኡ እንዲ ዝገብር ነይሩ ኣብ ብሉይ ኪዳን። እቶም ካህን ነቲ መጋረጃ ይኸፍትዎ፣ ምስ ኣተው ክተሓዙ እውን ስለ ዝኽእሉ እምነት ኣይነበሮምን። ውዱእ ነገር የለን። ስለዚ ክትርተር ኣይክእልን እቲ መጋረጃ። እንታይ ዳ ይኸውን ዝኽእል? ይኽፈት ጥራሕ። ይኽፈት፣ ይዕጾ። እዚ መለኮታዊ ትርጉም እዩ። ካብ ላዕሊ ክሳብ ታሕቲ ተኸፍተ ኣይኮነትን ትብል፣ ተተርተረ። ክትጽብቕ እታ ትግርኛ ትርጉማ ኣብቲ ናይ ግሪክ ቃል ልክዕ እያ ተምጻ። ተተርተረ ማለት ሓንሳብ እንድሕር ተተርቲሩ ኣይምለስን እዩ። ዝተቐደደ ዶ ይምለስ እዩ? ዘይዕረ ነገር ማለት ሓንሳብ ተቐዲዱ እዩ። ኣብ ክልተ ተቐዲዱ። ስለዚ ኣይምለስ፣ ተኸፊቱ እዩ። እቲ ዝተኸፈተ መጋረጃ ሕጂ እንታይ ይብል ኣሎ የሱስ ክርስቶስ? ኣቱም ጾር ዝኸበደኩም፣ ዝተጻዓንኩም፣ እታ ጾር ትብል፣ ፔርሞስ ሜኖስ እያ ትብል ኣብ ግሪክ። እቲ ቀንዲ ትርጉማ እንታይ ከም ዝኾነ ጾር ንሽከሞ ኣይኮነን። ዝጎበጠ ተጻዒንዎ ሲ ከቢድ ጾር ኣብ ልዕሊኡ ተጻዒኑስ ዝጎበጠ ክትስእ ዘይክእል። ሓደ ነገር ኣብዚ ተሸኪምዎ ሲ ክትስእ፣ ዝኾነ ተሸከሞ ጾር ኣይኮነን። ሒዝካዮ ጸውር፣ እዚ ጾር እዩ ዝበሃል። እሳ ግን ዝጎበጠ ተጻዕኖ ኣብ ላዕሊ፣ ኣብ ርእሲ፣ ጭንቀት፣ ሽግር፣ ሞት፣ ስቓይ፣ ሓሳብ፣ ኩሉ ኣብ ዝባኑ ዝተሸከመ ሰብ ንዓያ እታ ጾር ትብል ትርጉማ። እዚ ጾር እዚ ሕጂ፣ እዚ ዝጎበጠ ጾር ዝተሰከመ ሰብ ባዕሉ ነቲ ጾሩ ሓደ፣ ፈትንዋ እንዶ። ዝኾነ እሞ ካብ ልዕሊኻ ልዕሊ ስኽምካ እንድሕር ዝኾነ እንድሕር ኣብ ልዕሊኻ ዱብ ኣቢሎምልካ እንታይ ኢኻ ትኸውን? ሓፋይ ትብል ኒኻ መቸም ፈጠቕ ኢኻ ክትብል። ከምኡ እያ። እዚኣ መን እዩ ዘተስኦ? ክርስቶስ ጥራሕ እዩ ዘተስኦ። ናባይ ንዑ። እዚ ጸቒጥኩም ዘሎ ነገርሲ ናባይ ንዑ እሞ ናባይ ኣውርድዎ፣ ኣብ እግረይ ኣምጽዎ፣ ከዕርፈኩም። ሃሌሉያ። ከጥዕም እዚ ድምፂ። ዕረፍቲ። ነቲ ዝጠፍአ ዕረፍቲ። እዛ ዕረፍቲ ትብል ምስ ገለገለ ሕጂ ነዛ ቃል ክነንብባ ኮልና እንታይ እያ ትመስለና? ናብ የሱስ ምምጻእ ሰላም ምርካብ ወይ ዕረፍቲ ምርካብ ጥራሕ ትመስል። ኪንኡ ዝኸይድ ግን ኣሎ። ምክንያቱ እዞም ህዝቢ እዚኦም፣ እዞም ገሊላውያን ህዝቢ፣ እቶም ዝዛረቦም ዘሎ የሱስ ክርስቶስ፣ ዝተፈላለየ ዓይነት ሽግር እዩ ዘለዎም። ነናቶም ጸገም ኣለዎም። ሓደ ዓይነት ኣይኮነን ጾርና። ጾርና ሓደ ዓይነት ድዩ? ክኸውን ኣይክእልን እዩ። ሓደ ዓይነት ክኸውን ኣይክእልን እዩ። ሓደ ዓይነት ግን መልሲ ኢና ንደሊ። ሓንቲ እያ መልሲ ናይ ኩሉ ወዲ ኣዳም መልሲ እንታይ? ዕረፍቲ። ኩሎም መልሶም ሓንቲ እያ፣ እታ ዝደልይዋ። ሕቶኦም ግን በበይኑ እዩ። ገሊኦም በተን ፈሪሳውያን ብሕጊ ዝተጸቕጡ፣ ኣርዑት ጾር ዝኸበዶም፣ ገሊኦም ብስቓይ ዝተታሕዙ፣ ገሊኦም ብሕማም ዝተታሕዙ፣ ገሊኦም ብዝተፈላለየ ናይ ህይወት ናብራ ዝተታሕዙ፣ ገሊኦም ብጥሜት ዝተታሕዙ፣ ገሊኦም ከዓ ብትዕቢት ዝተነፍሑ፣ ኩሎም ኣለዎም። ገሊኦም ከዓ ከም በዓል ኒቆዲሞስ ከ ኣለዎ። ኒቆዲሞስ ኣብኡ ኣይኮነን፣ ኣብ ቤተልሔም ግን ናቱ ዓይነት ኣተሓሳስባ ዘለዎም ኣለዉ። ንኣምላኽ ክደልይዎ ሲ ኮለል ብሉ። ጎቦ፣ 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 ሓንሳብ ብምሸት መጹ፣ ሓንሳብ ብቐትሪ መጹ። ግን ከቢድዎም ኣሎ፣ ሰኪሞም ኣለዉ፣ ነታ ሰላም ደልዮማ። ገሊኦም ከም በዓል ማርታ ከ ኣለዉ፣ ይጽዕሩ። ተሰለጦም ንጽቡቕ ነገር ይጽዕሩ፣ ይደኽሙ፣ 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 ሩፍ ኢሎም ከኣ ድርበዩ። እቲ ጽዕሩ ትብል፣ እታ ቀንዲ ትሕዝቶ ሓሳባ እንታይ እያ ትብል? ዝላሕለሐ፣ ክቑረጽ ዝደለየ፣ ከምዚ ገመድ ትጠውዮ፣ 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 ትጠውዮ እሞ ክብተኽ ምስ ደለየ እንታይ ዝኸውን? ሓይሊ የብሉን። ከምኡ ዝኾንኩም ላሕ ዝበልኩም እያ ትብል እታ ጾር ዝኸበደኩም። ከምዚ ዓይነት ሰባት ከ ኣለውዎም። ብኺኖ እዚኦም እንተርኢናዮ፣ ዓለም ምልእቲ ኣላ፣ ነዚ ኩሉ ጾር ዝተሰከመት። ስለዚ እዚ ኣዋጅ እዚ ንዕኦም ነቶም ኣብ ገሊላን ኣብ ቤተ ሳይዳን ዝነበሩ ጥራሕ ኣይኮነን። ሽዑ ብኣካል ንሳቶም ነይሮም እዮም፣ ብመንፈስ ዝሰምዕዎ ግን ካልኦት ኣለዉ። ሕጂ ንሕና ኸኣ ንሰምዖ ኣለና። መንፈስ ቅዱስ ሕጂ ይዛረብ ኣሎ። ብመንፈስ ገይሩ ንዓና ናባይ ንዑ ይብለና ኣሎ። ንሳቶም ብእዝኖም እዮም ሰሚዖሞ። እቲ መልእኽቲ ግን ስቲል ሕጂ ክሳዕ መወዳእታ ኣሎ። ሃሌሉያ። ንሕና እግዚኣብሔር ረዲእና የሕዋተይ። ኣምላኽ ረዲእካ ነቲ ጻውዒት ሰሚዕካ መልሲ ሂብካ ኣብ ጎይታ ምምጻእ። ዋ፣ ካብዚ ዝዓቢ እሞ እንታይ ኣሎ? ኣብ ጎይታ ኮይንካ ኸኣ እታ ጾር ትፈኩስ ድያ? ጾር ዝኸበደኩም ናባይ ንዑ ከዕርፈኩም ኢሉ። ድሕሪኣ እንታይ ኢሉ? ጾረይ ፈኩስ፣ ኣርዑተይ ቀሊል፣ ልበይ ለዋህ። ድሓር ንሱ ጸኒሕና ክንመጾ ኢና። ስለዚ እታ ዕረፍቲ ትብል ዘላ ሕጂ እንታይ ንኽብል ደልዩ? ኣብ መጀመርታ ዘፍጥረት እንተርኢናዮ ኣምላኽ ኩሉ ምስ ሰርሐ ኣብ ሻድሸይቲ መዓልቲ ንሰብ ምስ ሰርሖ ድሓር እንታይ ገይሩ? ዓረፈ እዩ። ዓረፈ ወዲኡ ስራሕ ኣይኮነን። እንታይ ኢላ? ኣብቲ ዙፋኑ መጺኡ ምስ ኣዳም ሽዑ እዮም ጀሚሮም ስራሕ። ምስ ፈጠሮ ንኣዳም ዓረፈ። መዝሙር ዳዊት 38 እንታይ እዩ ዝብል? ኦ እግዚኣብሔር፣ ንስኻን ታቦት ክብርኻን ናብ ቦታ ዕረፍትኻ ንዓ። እንታይ ማለት እዩ? ኣብ ቦታ ዕረፍትኻ ንዓ፣ ኣብ ማእኸልና ኩን። ህልውና እግዚኣብሔር እዩ ሕጂ እቲ ዕረፍቲ ዝብል፣ ልክዕ ምስ ህልውና እግዚኣብሔር ይተሓሳሰር። ዕረፍቲ ካብ ድኻም፣ ካብ ጻዕሪ ኣይኮነን። ኣብ ክርስትና ምስ መጻኻ እኮ እቲ ድኻም ኣሎ፣ እቲ ስራሕ ኣሎ፣ ኩሉ እኮ ኣሎ። እቲ ዕረፍቲ ዝበሃል ግን ካብ የሱስ ትረኽቦ ዕረፍቲ ኣይኮነን። እሱ ባዕሉ የሱስ ዕረፍቲ እዩ። ኣነ ጎይታ ሰንበት ኢሎም። እስራኤላውያን እኮ እስከ ሕጂ ንሰንበት የኽብርዋ እዮም። ዝጽበይዎ ናይ ሰንበት ትእዛዝ ስለ ዝነበሮም፣ ሰንበተይ ኣኽብሩ እንዳተባህሉ እዮም መጺኦም ካብ መጀመርታ። ነታ ሰንበት የኽብርዋ እዮም። ኣነ ጎይታ ሰንበት፣ ዕረፍቲ ኣነ ኢልዎም። ኖ፣ ኖ፣ ንስኻ ኣይኮንካን። እቲ ልክዕ እሱ እዩ። ከነኣን ቦታ ዕረፍቲ እያ ንኣብርሃም ክህቦ ከሎ፣ ሓቀይ? ከነኣን ግን ምልክት እዩ። ቦታ ዕረፍቲ ኣይኮነን። ምልክት ነቲ ዝመጽእ ዕረፍቲ፣ ነቲ ዝመጽእ ክርስቶስ ምልክት። ምኽንያቱ ከምኡ ነይሩ እንተዝኸውን ኣብ መዝሙር 95 ድዩ? እዚ መንገዱ ዘይፈልጥ ብልቡ ዝተደናገረ ህዝቢሲ ኣብ ዕረፍቲ ኣይኣቱን ኢልዎም። እያሱ ዕሪፍዎም እንተዝኸውን ይብል ኣብ ዕብራውያን ኣለና፣ ዕብራውያን 4። እያሱ የዕሪፍዎም እንተዝኸውንሲ ካልእ ዕረፍቲ ምተባህለ። ግን እቲ ዕረፍቲ ገና ነቶም ብክርስቶስ ዝኣምኑ ግን ዕረፍቲ ሰንበት ተዳልያትሎም ኣላ። እዛ ዕረፍቲ ሰንበት እዚኣ ክርስቶስ ባዕሉ እዩ። ስለዚ እንታይ ዝብሎም ዘሎ ነዞም እኩባት ሰባት እዚኦም? ኣቱም ጾር ዝኸበደኩም፣ እትጽዕሩ፣ እትደኽሙ፣ ላዕልን ታሕትን ትብሉ፣ ጾርኩም ሒዝኩም ኣባይ ምጹ፣ ኣነ እየ ዕረፍቲ። ካባይ ዕረፍቲ ኮንኩም ትረኽቡ፣ ኣነ ባዕለይ ዕረፍቲ እየ። ስለዚ ኣብታ ልዕሊያ ዘላ ተርእንያ፣ እቲ ኣቦ ንወዱ ክገልጸሉ ዝፈቱ እያ ትብል። ስለዚ ምግላጽ ምስ መጻልካ፣ ክርስቶስ መን ምዃኑ ምስ ፈለጥካዮ እዩ እቲ ዕረፍቲ ክርዳእካን ኣብ ዕረፍቲ ከም ዝኣተኻን ትፈልጥ። ምኽንያቱም ካብቶም ሰባት ተርእናዮም ገሊኦም ናብቲ ናይቲ ዕዮ ናይ የሱስ ክርስቶስ ክሪኦ ኮልና ሲ ደድሕሪኡ ዝመፁ ብዙሓት ነይሮም እዮም። መግቢ ክበልዑ፣ ገለ ተኣምራት ክሪኡ፣ ገለ ኸ ዝኾን እንታይ እዩ ዝገብር ዘሎ ክብሉ፣ ገሊኦም እውን እቶም መምሃራን ከዓ ነቲ ናቶም ነገር ስለ ዝቃወም ንዕኡ ከፍርሱ እሞ ገለ ነገር ክራክ ክረኽቡ ደድሕሪኡ ዝመፁ ነይሮም እዮም። ኩሎም ሲ በብናቶም ጉዳዮም እዮም ዝመፁ ነይሮም። ስለዚ እታ ዕረፍቲ ትብል ግን ንዕኦም ሕማሞም እያ። ነቶም ዝደልይዎ ዝነበሩ ብልክዕ ግን እታ ዕረፍቲ ንሶም ምዃኖም እቲ ሪቪል ምስ ገበሩሎም ጎይታ ተረዲእዎም። ሃዋርያ እውን እኮ ነይሮም እዮም ምስኦም፣ ምስቶም ዝሰምዑ። ኣብ ሃዋርያ እውን እኮ ቁሩብ ዝደናገሩ ነይሮም እዮም። ንስኻ ኣነ መን እየ ዝበሎም እውን እኮ እቲ ናይ ምድንጋር እዩ። እንታይ ክብል ኢለ? እቲ ዕረፍቲ ኣባይ ንዑ ኣነ ከዕርፈኩም ክብል ከሎ ሲ እቲ ጾርኩም ኣይራገፍን እዩ፣ እቲ ድኻምኩም ክቕጽል እዩ። ግን ኣነ ዕረፍቲ ስለ ዝኾንኩ እቲ ናትኩም ባዕለ እየ ድሽከሙ። ኣብ ድሕሪኡ እንታይ ዝብል? ኣነ ለዋሄ ልበይ እውን ትሑት፣ ኣርዑተይ ፈኩስ። ስለዚ ጾረይ ቀሊል እዩ እሞ ኣርዑተይ ጽሩ፣ ኣርዑተይ ጽሩ። ኣርዑት ዋ ክተራግፍ ኢልካ መጺኻ ዶ ተሸኪምካ ትኸይድ እያ? ብዓይኒ ክትሪኦ ከለኻ ኣነ ቅድም ከምኡ እያ ትመስለኒ ነይራ። እንታይ እያ እዛ ኣርዑት ሲ ከመይ ማለት እያ? ከምኡ ዓይነት ርድኢት ነይርኒ። ኣብ ክርስትና ምስ መጻና ኩሉ ስራሕ ጠጠው ኢሉ ማለት ኣይኮነን። ህይወት ይቕጽል እዩ። ኣብኡ እንዲና ዘለና፣ ኣብ ውዱቕ ዓለም እንዲና ዘለና፣ እ? እቲ ንነብሮ ኩሉ ግዜ ላዕልን ታሕትን ኣለዎ። እታ ኣርዑት ግን፣ መቸም ኣርዑት ንፈልጦ ኢና ኩላትና፣ ክልተ ብዑር ሓንሳብ ዝጽመዱሉ እያ። ሕጂ እቲ ንእሽተይ ብዕራይ፣ እቲ ዝራብዕ ክጸሪ ኢሉ ምስ መጸ፣ እቲ ዓቢ፣ እቲ ስልጡን ብዕራይ ከዓ እቲ ምሁር በቲ ጎኒ እዮም ዝገብሩ ሓቀይ። ሕጂ ይኸዱ። እጎትት መቸም እቲ ሓደ እቲ ጽጉም እያ። እቲ ሓደ ጠም፣ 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 ክሳዕ ዝወድቁ እውን ኣለዉ፣ ተገምጢሎም ዝወድቁ። እቲ ሓደ ብዕራይ ከዓ እንታይ እዩ ዝብል? ከማይ ኢና ነርና፣ ንዓ ጥራይ ሰሓባ ጥራይ ክትጸሪ ኢኻ እዩ ዝብሎ። ኣይግድሶን እዩ እሱ፣ ተማይ ሰልጢኑ እንዲ እቲ ሓደ። እቲ ንእሽተይ ግን ስጋዕ ዝጸሪ ይገላበጥ እዩ። ኣርዑት ክርስቶስ ግን ከምኡ ይኮነ። ከምኡ ይኮነ። እታ ኣርዑት ትብል ንኣይሁዳውያን ሕጊ ትምህርቲ ስለ ዝኾነት ንዓ ከረድእ ኢሉ ይምጽእ ኣሎ። እቲ ኣርዑት ፍኳስ ዝብላ ዘሎ ኣርዑት ይወሃበካ። እንታይ ማለት እዩ? ትእዛዝ፣ ዲሲፕሊን፣ ትምህርቲ፣ ፍልጠት፣ ሓይሊ ምስኡ ኮይንካ እቲ ናትካ ሰኸም እሱ ይስከሞ። እታ ኣርዑትካ ምስ ተሰከምካ መቸም ሓድሽ ኣብ ክርስትና ምስ መጸና ኩላትና ንፈልጦ ኢና፣ እቲ ስቴፕ ኣለዎ። እሱ ኢልካ ኣይኮንካ ንጥር ኢልካ ብፁዕ ክትከውን። ክንደይ ገልጠምጠም ትሓልፍ ኢኻ። እቲ ነዊሕ ዝገበረ ኣብ ክርስትና እቲ ሓድሽ ዝነበረን ሽግሮም በበይኑ እዩ። እቲ ሓደ እታ ኣርዑት ትኸብዶ እያ፣ ቁሩብ። እንታይ፣ ምኽንያቱ መንፈስን ስጋን በበይኑ እዩ። ይጸሪ እዩ ዘሎ። ኮንቨርዥን፣ ትራንስፎርምድ እዩ ዝኸውን ዘሎ ናብቲ ናይ ቤት ኣምላኽ ነው። ይኸብደካ እዩ። ግን ክርስቶስ እንታይ እዩ ዝብል? ኣብዚ ክሳደይ ነቲ ልክዕ እቲ ብዕራይ ምስ በርሖ ኣብዚ ብልዑ እዮም ሓቀይ። መንፈስ እሞ ረኣይዎ። እዚ ክሳደይ ሲ ይሕመን ኣሎ ጎይታ ተልካ ይድንግጸልካ፣ ይፍውሳ። እግረይ ተዓንቂፈ ክትወድቕ ከለኻ ኣብቲ ህይወት ክርስትና ሰንከልከል ምስ በልካ፣ እታ ኣርዑት ኣብ ትሕቲኡ ጥራሕ፣ ምስኡ ጥራይ ይኩን እምበር፣ ሓፍ ኣብለካ። እሱ እንዲ ተሸኪምዎ ዘሎ። ዋ፣ ህይወት ኣብርሃም ረኣይዎ እንዶ። ኣብርሃም እኮ ምስ ተጸውዐ፣ ካብ ከነኣን ምስ ተጸውዐስ ኣይፈልጦን እዩ ንኣምላኽ። ናይ ጣዖታት ኣማልኽቲ እዮም ስድራ ቤቱ። ኣይፈልጦን እዩ፣ ብጽሑፍ ኣይፈልጦ፣ ብድምፂ ይፈልጦ። ውፃእ ኣብቲ ንኣነ ዝመርሓካ ምስ በሎ ግን ሕራይ ኢሉ ይወፅእ። ምስ ወፀ ተሪእናዮ ሽዑ ነገራት መሊሱ እዩ ተሪርዎ። ጥሜት ኮይኑ ናብ ግብፂ ተሰዲዱ፣ 25 ዓመት ተጸቢዩ፣ ሳራ እቲ ዝበሎ ተስፋ ቁሩብ እንዳደኸም፣ እዋ፣ እንታይ እዩ እዚ ነገር እዚ ክብል ጀሚሩ። ድሓር እንታይ ኢልዎ ኣብ ምዕራፍ 15፣ ኣምላኽ ኩነታትና የንብባ እዩ። ከምኡ መስለና ንሕና ፕሪተንድ ንገብር እምበር ይፈልጠና እዩ። ናብኡ ምምጻእ ጥራሕ እያ ተድሊ። ኣብርሃም፣ ኣነ ዋልታኻ እየ እሞ ኣይትፍራሕ እኳ ኢልዎ። ፈሪሑ እኮ ይበለን ኣብርሃም። ቆርጢምዋ ስቕ ኢሉ እዩ ዘሎ። ኣንቢብዎ፣ ኣይትፍራሕ፣ ኣነ ዋልታኻ ኢሉ ኪዳን ኣትዩሉ። ኣምላኽ ተመስገነ ይኹን። ክብሪ ንኢየሱስ ይኹን። ጸኒሑ ኸኣ ድሓር ኣብ ምዕራፍ 17 እንታይ ኢልዎ? ምጽራይ ስለ ዘድልዮ ንኣብርሃም። ኣብርሃም እኮ እቲ ህይወትና እዩ። ንሕና ንኸዶ ህይወት እኮ እዩ። ኣማኒ እኮ እዩ። ጽድቂ ተቖጽረሉ ተባሂሉ እኮ እዩ ኣብ ምዕራፍ 15። ጸዲቑ እዩ እኮ። 17 መጺኡ፣ ኣብ ቅድመይ ተመላለስ። እታ ኣብ ቅድመይ ተመላለስ ማለት ገጸይ ርአ፣ ገጽ ኣምላኽ። ኣብ ቅድሚ ገጽ ኣምላኽ ምዃን ማለት እታ ርዑት ምሽካም እያ፣ ቃል ብቓል። ኣብ ቅድሚ ገጽ ኣምላኽ እንተዘይሃልዩ ህይወትና፣ ተመላሊስና ኢና ክንከይድ። ሙሴ እንታይ ኢልዎ ንእስራኤላውያን ከውፅኦም ከሎ፣ እዚ ህዝቢ እዚ ከመይ ገይረ ኣነ ካብዚ ከደይቦ? ከመይ ገይረ ኣበይ፣ ከመይ እየ ከብፅሖ ነዚ ህዝቢ እዚ? ምሳና ትኸይድ ተኾንካ ጽቡቕ፣ ድሕር ደይ ትኸይድ ኮንካ ግን ኣይንኽእሎን ኢና ምስ በለ፣ እንታይ ኢልዎ? ገጸይ ምሳኻ ክኸይድ እዩ፣ ከዕርፈካ እየ። እታ ገጸይ ትብል፣ እታ ዕረፍትን ሓደ እየን። እንታይ ክብለኩም ደልየ፣ እታ ኣነ ከዕርፈኩም ናባይ ንዑ ትብል ዘላ ክትርድአክን ሕዛ ኢለ እየ። ኣቱም ጾር ዝኸበደኩም ኣነ ከዕርፈኩም ናባይ ንዑ፣ ገጸይ ድለዩ ማለት እዩ። ፊት ንፊት ምሳይ ኩኑ፣ ኣብ ጎነይ ኩኑ። ብድሕሪ ጎኒ ክርስቶስ ምስ ኮንካ እንታይ እዩ ዝመጽእ? ኣርዑት ምሽካም መጽእ። እታ ኣርዑትካ ትስከም፣ ከከም ዓቕምና እዩ ኸኣ ድህበና። ብተመክሮ ዝረኣኹሞ ትህልዉ ኢኹም፣ ከከም ዓቕምኻ እዩ ዝበካ። ጳውሎስ እውን ከምኡ ኢሉ፣ ልዕሊ ዓቕምኹም ኣይትፍተኑን ኢኹም። ኣምላኽ ንሽግርኩም መዋጽኦ እሙን እዩ ኢልዎ፣ መዋጽኦ ፈጢሩልኩም ኣሎ። በሎኹ ኢልኩም ትወጹሉ። ኣብ ሕጂ እንታይ እዩ ክትጭነቕ ከለኻ ስትረስ እንታይ ኮይኑ እዩ ንሰባት ዝቐትሎም እንተኢልና፣ እታ መፍትሒ ስለ ዝሰኣንዎ እያ። ልዕሊ ዓቕሞም ኮይኑ እኮ ኣይኮነን። እታ መፍትሒ ግን ስለ ዘይረኸብዋ ትኸብዶም እታ ሽግር። እታ መፍትሒ ተረኺብካያ ግን እታ ዓቕምኻ ንሳ እያ። ክሳብ እታ ዘለኻያ ኣምላኽ ይሕልወካ እዩ። ልክዕ ከምዚ ናይቲ እዮብ። ብፍላይ ኣብ ክርስትያን ክሳብቲ ዘለናዮ፣ ውፍ፣ ኣነ ከቢድኒ እዩ እዚ ነገር እዚ፣ ካብዚ ንላዕሊ ክኸይድ ኣይክእልን እየ ንብለሉ ግዜ ይበጽሕ ይኸውን ኣሎ። ብዓይኒ ኣምላኽ ክረአ ከሎ ግን ኣለኻ ገና። እዚ ንዓኻ መምሃሪኻ እዩ። እዚ ንዓኻ መብሰሊኻ፣ የጽርየካ እየ ዘለኹ እዩ ዝብል። ምኽንያቱ ሕጹራት ኢና። እቲ ጻውዒትና ሲ፣ ኣሕዋት፣ ፍርሒ ዝበሃል ኣብ ቤተ ኣምላኽ ክህሉ የብሉን። እታ ፈሪሐ ትብል ናይ ኣዳም ወፂኣስ ተለዊጥና ኢና። ኣብ ክርስቶስ እንድሕር መጺኻ፣ እታ ፍርሒ ትብል መጽሓፍ ቅዱስ ሰሪእኹም ኩሎም እግዚኣብሔር ክረኽቦም ከሎ ነዞም ቅዱሳን፣ "ኣይትፍራሕ፣ ኣይትፍራሕ፣ ኣይትፍራሕ፣ ኣይትፍራሕ" እንዳበለ እዩ ዝራኸቦም ብምሉኦም። ምኽንያቱ እታ ፍርሒ ጎኒ ጎንና እያ ትኸይድ። ሸቕ፣ ሸቕ፣ ሸቕ እንዳበለካ እዩ ዝኸይድ። ኣብ ዘፍጥረት 3 እቲ ናይ ውድቀት ኣዳም ምስ ጀመረሲ ተመን እንታይ ኢልዎ? ካብ ኩሎም እንስሳስ እታ ጎራሕ ትብል ልክዕ ትርጉማ ምስታ ናይ ጥርሖም ኮኑ ትብል ሓደ እየን። ሕጂ እቲ ብዛዕባ እንስሳ ኣይኮነን ዝዛረብ ነይሩ፣ ብዛዕባ ሰይጣን እዩ ዝዛረብ። ሰይጣንሲ ካብ ኩሎም ዝተፈጥሩ ናይ መላእኽትስ ቃላዕ ነበረ፣ ቁንጡጥ ነበረ፣ ኣምላኽ ዘይብሉ ዝተፈለየ እዩ። ዛትስ ዋይ ሰይጣን እኮ ምሕረት ዘይተገበረሉ። ተለዊጡ እዩ ናብቲ ሓደ ቦታ። ሕጂ ነቲ ዝተለወጠ ኸኣ ንኣዳም ከኣ ንዕኡ ክልውጥ ኢሉ ስለ ዘምጽኦ፣ ኣምላኽ ግን ሰናይ ስለ ዝኾነ፣ ንሰብ ስለ ዝደልዮ፣ ነቲ ሰይጣን ዘስሓሮ ጉርሒ ንዕኡ ከውጽእ ክርስቶስ መጺኡ። ስለዚ ኣብቲ ዝተገብረ ህይወት ኩሉ ኣባና፣ ኣብ ልዕሌና ኩሉ ግዜ ናይ ዙርያ ጸላኢ ክቢ ኣሎ። ስርሑ ይገድፍን እዩ። እቲ ሓለዋ ግን ልዕሊ እቲ ዝቐጽር ዘሎ እዩ። ልዕሊ እቲ ዝዘውር ዘሎ ልዕሊ እዩ። ዳትስ ዋይ ሕጂ የሱስ ክርስቶስ ሰላም ውሰዱ ካባይ ኣይበለም። ኣባይ ንዑ ምሳይ ጥበቑ። ኣነ እቲ ዕረፍቲ፣ ኣነ እቲ ሰላም። ኣብ ዘፀኣት፣ ኣሚን፣ ኤርምያስ እሞ ንርአ። ኣብ ኤርምያስ 6:16። እስራኤላውያን ንቤቶም ክመልሶም ከሎ ምስ ሓሰበ እግዚኣብሔር ኣብ ስደት ከለዉ እንታይ ኢሉ? እግዚኣብሔር ከምዚ ይብል ኣሎ፣ ኣብ ጎደናታት ደው ኢልኩም ተመልከቱ። እቲ ጥንታዊ መንገድታት፣ እቲ ጽቡቕ ጎደና ናይ መን ኣየናይ ምዃኑ ሕተቱ እሞ ብኡ ተመላለሱ። ሕጂ እንታይ እዩ? ኣብቲ ጎደና ደው ኢሎም እዮም ዘለዉ። ኣየናይ እቲ ናይ ዕረፍቲ ቦታ? ናበይ ገጽና ኢና ክንከይድ? ኣብ ቀራና መንገዲ እዮም ኮፍ ኢሎም። እቲ ጽቡቕ ጎደና ሕረዩ እሞ ንዕኡ ሕሰቡ። ደሓር ኣነ እንታይ ክገብረኩም እያ ትብል ኣብኣ? ብኡ ተመላለሱ በቲ ጽቡቕ ጎደና፣ ሽዑ ንነፍስኹም እንታይ? ዕረፍቲ ክትረኽቡ ኢኹም። ጾረይን፣ የሱስ ክርስቶስ ሕጂ ብዚኣ ኸ ልክዕ ንዓይ ደጊሙ፣ ኣነ ለዋህ እየ፣ ልበይ እውን ትሑት፣ ኣርዑተይ ፈኲስ፣ ጾረይ ቀሊል እዩ እሞ ኣርዑተይ ጽሩ። ካባይ ተማሃሩ፣ ንነፍስኹም ከኣ ዕረፍቲ ክትረኽቡዋ ኢኹም። ሃሌሉያ። እታ ካባይ ተማሃሩ ትብል ብሓንሳብ ዘይኮነት፣ ቀጻሊ ምምልላስ። ቀጻሊ ምምልላስ፣ ብመምህሩ ዝሰልጠነ ተማሃራይ፣ ብተግባር፣ እዚ ናይ ኣፕሬንቲስ ወይ ኢንተርንሺፕ ንብሎ፣ ብተግባር ምምሃር ማለት እዩ። ብተግባር ምምሃር፣ ካባይ ተምሃሩ፣ ብተግባር ምምሃር። ካባኻ ትምሃሮ ነገር የለን። ኣርዑት ምስ ተሰከምና፣ እቲ ኣርዑትና ብዛዕባ ኣርዑት ምኽባድና ኣይኮናን ንሓስብ። እንታይ ደኣ? ብዛዕባ እቲ ትምሃሮ። ዝገርመኩም ንሕና ሓደ ሓደ ግዜ ሲ ነቲ ሕሉፍናስ ንሕና ንዝክሮ እሞ ብኡ ነስተንትን ንብል። እግዚኣብሔር ግን ሓጢኣትካ ኣይዝክሮን እዩ ኢልዎ እኮ እዩ ኣብ ኤርምያስ 31 33 ሲ፣ ምስ ቤት እስራኤል ዝኣትዎ ኪዳን ሲ ደጊም ሓጢኣቶም ኣይዝክሮን እየ። እንታይ ደኣ? ትእዛዘይን ሓሳበይን ኣብ ልቦም ክጽሕፎ እየ። ኣብ ልብኻ እንድሕር እግዚኣብሔር ጽሒፍዎ፣ ካባይ ተምሃሩ ዝብላ ዘሎ የሱስ ክርስቶስ፣ ኣብ ልቦም ዝጸሓፍ ነገር ኣሎ። እንድሕር ኣብ ልብኻ ዝተጻሕፈ ነገር ኣሎ፣ ነየናይ ኢኻ ተንብብ? እቲ ኣብ ኣእምሮና ዝተጻሕፈ ኢና ነንብቦ፣ ሓቀይ? ቀትሪ ዝወዓልናያ እንዲና ለይቲ ንደግሞ። ወይ እቲ ኣብ ውሽጥኻ፣ እቲ ንዓኻ ዝመላለሰካ ነገር ንሱ እዩ ዝገዝኣካ። ስለዚ ንሕና ሓንሳብ ምስ መጻኻ ሲ፣ ኣነ ኣብ ትምህርቲ ናትከይ ጥራሕ ኩን፣ እቲ ካልእ ሓጢኣትካ ኣይትዘክር፣ ካባይ ተምሃሩ። እዚ ምስ ኮነ እዩ እቲ ዕረፍቲ፣ ንነብስና ዕረፍቲ ንረኽበላ። ስለዚ እቲ ካብ እግዚኣብሔር ዝወሃብ ነገር ባዕልኻ ትገብሮ ነገር ኣይኮነን። የሱስ ክርስቶስ ባዕሉ ዝሰርሖ። ምኽንያቱ እቲ ጾርኩም ከቢድ እዩ። እቲ ጾርኩም ኣይትኽእልዎን ኢኹም። ኢሳያስ 53 ኩላትና ንፈልጦ ኢና። ጾርና ጾሮ፣ ንበደልና ተሰከሞ። ለካ ንሕና ሰብ ሓጢኣቱን ብኽፍኣቱን ዝስቀል ዘሎ ይመሲልና ኢሉ ኢሳያስ ብኸምኡ እዩ ተራእይዎ። ኦ፣ ኣይኮነን እባ። ኣበሳና እባ ኣብ ጸይርዎ። ንሕና እንታይ ንኽንከውን? ሰላም ንኽንረክብ እያ ትብል። ሰላም ንኽንረክብ ሲ እቲ ኣባና ዘሎ ጽዕነት፣ እቲ ናትና ጽዕነት ኩሉስ ኣብ ዝባኑ ተሰከሞ፣ ብቁስሉ ኢኹም ዝሓወኹም ኢሉ። ሃሌሉያ። ሃዋርያ ጴጥሮስ እውን ከምኡ ኢሉና። ኩሉ ሓልየትኩም ኣብኡ ደርብይዎ። ምኽንያቱ እሱ ይሓልየልኩም እዩ። ንምንታይ? ብዓብዩ እኮ እቲ ጾር ተሸኪምዎ ኣሎ። እቲ ጾርና እኮ ተሰኪምዎ ኣሎ። ንዓና ተድክመና ነገር ግን ንምንታይ ኢና ንዓና በይና ንዓና ተድክመና? ናብኡ ነምጽኣያ። ኣብ ታሪኽ መጽሓፍ ቅዱስ ተሪእናዮ እኮ ሙሴ ባዕሉስ ክመርሖም ከሎ እንታይ ኢልዎ? ዋ፣ ነዚ ህዝቢ እዚ ኣነ ክመርሖ ኣይክእልን እየ። ወይ ካብ መጽሓፍ ሕኸኸኒ እምበር ነዚ ክመርሖም ኣይክእልን እየ ምስ በሎ መምርሒ ሂብዎ የሱስ ክርስቶስ። ኢለካ ኣለኹ ኣይኮነን ኣምላኽ። መምርሒ ሂብዎ። 70 ሰባት ኣዳሉ እሞ፣ ዋላ ቤት ኣምላኽ ኮይንካ ንኸተገልግል እኳ እዩ እቲ ድኻም ዝስምዓካ። ኣሎ ግን ሰሓፍ ዘብል። ኤልያስ ንርኣዮ። እዞም ኩሎም ጅግና ኮይኑ ነዞም ኩሎም ናይ በዓል ነቢያት ጥዋዕዋዕ ምስ ኣበሎምሲ፣ ሓንቲ ኤልዛቤል ኣሰንቢዳቶ፣ ኣብ ቆጽላ ሓንቲ ሓቢኡ ሞት ስጋዕ ዝምነዮ። ተስእ ኢልዎ ኣምላኽ ግን። ኩሉ ግዜ ኣብቲ ንገብሮ ነገር እግዚኣብሔር ኣብ ጎንኻ እዩ ዘሎ። ኣርዑት ናቱ እንድሕር ተሰኪምካ ናይ ክርስቶስ ኩሉ ግዜ ኣብ ጎንኻ እዩ ዘሎ። ነቲ ንሕና ዝኾነና ነገር ኣጸግዕ ናብኡ። ምሳኻ ዘሎ ሰብሲ እንዳዕለልካዮ ኢኻ ትኸይድ። ኣዳም ከምኡ እዩ ነይሩ እኮ። እንዳዕለሎ፣ የዕልሉ እኮ እዮም ነይሮም ፊት ንፊት። ምሳኻ ዘሎ ሰብ እንዳዕለልካዮ፣ ሓሳብ እናተለዋወጥካ ኢኻ ትኸይድ። እቲ ሪሌሽንሺፕ፣ እቲ ርክብ፣ ምስቲ ክርስቶስ ዘለካ ህልውና ርክብ፣ እዚ እቲ ቀንዲ ክርስትናዊ ህይወት። ክርስትና ኣበይ እዩ ዝጅምር ተኢልና? ኣብ ክርስቶስ ምምጻእ። ኣብኣ ግን ደው ኣይትብልን እያ። ኣብኣ ደው ተኢላ ሽግር ተፈጢሩ ኣሎ። ክትቅጽል ኣለካ። እንዳተማሃርካ ክትከይድ ኣለካ። እታ ኣርዑት ክትሽከም ኣለካ። እታ ኣርዑት እቲኣ ምስ ተሸከምካ ካልእ ከኣ ልዕሊኣ ኣርዑት ትወስድ። እንዳዓበኻ ኢኻ ትኸይድ። እንዳዓበኻ፣ እንዳዓበኻ፣ እንዳዓበኻ ናብ ምልኣት ክርስቶስ ማዕረ ትኸውን። ለበል ክመጽእ እዩ ዝደልየና ክርስቶስ። ከምኡ ድዩ መጽሓፍ ቅዱስ? ናብ ምሉእ ምልኣት ክርስቶስ ክሳብ ትበጽሑ እኮ እዩ ዝብል። ኣብ መንጎ ዝተርፍ እኮ የለን። ኩላትና እኮ ኣብ ምልኣት ክርስቶስ ክንበጽሕ ኢና። ናይ ፍልጠት ኣይኮነ፣ ናይ ዓቕሚ ኣይኮነ፣ ናይ ሓይሊ ኣይኮነ፣ ናይ ቁመት ኣይኮነ፣ ናይ ሕጽሪ ኣይኮነ፣ ናይ ኩሉ ነገር ኣይኮነን። ናይ መንፈስ ጉዳይ እዩ። መንፈስ ቅዱስ ንኩላትና ኣብቲ ዘድሊ ዘበለ ክመርሓና ተዋሂብና እዩ። ንስኻትኩምሲ በቲ ቃል ሓቂ ምስ ሰማዕኩም፣ ብኡ ኸኣ ምስ ኣመንኩም፣ ዕርቡን መንፈስ ቅዱስ ተሓተምኩም ተባሂልና ኢና። እታ ተሓተምኩም ማለት ከምዚ ማሕተም ዲጓ ኣይኮነን። ኣብ ኣይሁድ ማሕተም ክበሃል ከሎ ምርግጋጽ ማለት፣ ኮንፈርሜሽን፣ ጽኑዕ ማለት እዩ። ዝጸንዐ ነገር ማሕተም እዩ ዝግበሮ። ኣብ ባይቶ ናይ ኣይሁድ፣ ኣብቲ ናይ መንፈሳዊ ባይቶ ሓደ ነገር ምስ ተወድአ ተሓቲሙ ኣሎ እንድሕር ተባሂሉ ኣይፈርስን እዩ። ስለዚ ተሓተምኩም ትብል መለለይ ተዋሂብኩም ኣይኮነን፣ ተረጋጊጹልኩም እዩ። ባስታ ተኸፊቱ እቲ ማዕጾ። እቲ ዝተኸፍተ ማዕጾ ሲ ናብ ሕብረት ወዱ ናብኡ ምጹ። ብመን? ብክርስቶስ የሱስ። ሃሌሉያ። በዚ ብሩኽ ጎይታ እዚ የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እስከ ዮሃንስ 15 እስኪ ንርኣያ። ዮሃንስ 15 ካብ 4 ስጋዕ 5 ዘሎ ንርኣያ። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኒ እንተዘይጸንዐ፣ ካብ ስሩ ክፈሪ ከም ዘይክእል፣ ንስኻትኩም እውን ኣባይ እንተዘይጸናዕኩም ከምኡ እዩ ዝኸውን። እታ ካባይ ተምሃሩ ዝብሎም ዘሎ፣ ኣባይ ጽንዑ። ምምሃር ማለት ምስግጋር ማለት እዩ፣ ሓቀይ? ካብቲ ሓደ ናብቲ ሓደ ምስግጋር። ክሰግር እንተኾይኑ እቲ በረኸት ኣባይ ጽንዑ። እቲ ምጽናዕ ኩሉ ግዜ ምስ ህልውና ናትና ሓይሊ ዘይኮነስ ጸጋ እዩ። ብሩኻት፣ ልብኻ ምኽፋት ጥራሕ እዩ ዘድሊ ናብ ክርስቶስ ምቕራብ። እቲ ስራሕ ኩሉ ናቱ እዩ። ዋላ እንታይ ኮይነ እየ እሞ ነዊሕ ጸኒሐ ኣብ ጎይታሲ ብዙሕ ዘይደልደልኩ እንተኢልካ፣ ወል፣ ኣይተጸጋዕናን። እቲ ምጽጋዕ እምበር እቲ ናትና መንነት ንየሱስ ክርስቶስ ኣየድልዮም። እዞም እኩባት እዚኦም ሰባት እኮ እዚኦም ተሪእናዮም መንነቶምሲ ብዙሓት ዓይነት እዮም። እዞም ዝእውጀሎም ዘሎ የሱስ ክርስቶስ ብዙሓት እዮም። ብመንነቶም ኣይኮነን ግን ንሱ ዝጸውዖም ዘሎ። ብምንታይ ደኣ? ብድሌቶም። እታ ድሌት ሓንቲ እያ፣ ናብ ዕረፍቲ ምምጻእ። ሽግሮም ንሳ እያ፣ ካልእ ሽግር የብሎም። ሽግር ወዲ ኣዳም እንታይ ድዩ? ኣዳም እኮ ሽግሩ ካብ ቤት ኣምላኽ ምፍላይ እያ። ካልእ ነይራቶ ድያ ሽግር? ብዘይ ምእዛዝ ካብታ ገነት ምስ ወፀ እዚ ኩሉ ሽግር መጺኡ። ኩሉ ሓጢኣት ክስቶባ ከምዚ፣ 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 ከምዚ ኢልና ንትርትሮ ብምሉኡ መሰረቱ እንታይ እዩ? ካብ ህልውና ኣምላኽ ምርሓቕ ማለት እዩ። ንበይና ሓንቲ ትዕረ ነገር የለን። እታ ሓንቲ ትዕረኻ፣ እታ ሓንቲ ትመጽእ። እታ ሓንቲ ተስተኻኸልካያ፣ እታ ሓንቲ ትመጽእ። እዚ ሃይማኖታዊ ስራሕ እዩ። ሃይማኖታዊ ነገር ሎሚ ሓደ ነገር ትገብር እሞ እዚኣ ተደምሲሳትለይ ኣላ ንብል። ወይ ናይ ስርዓት ነገር እዩ እዚ። ዝዕረ ነገር የለን። ዝዕረ ነገር ድምንቆስ ጥራሕ እዩ ዘሎ። እቲ ዝምንቁስ ከኣ እሱ የሱስ ክርስቶስ እዩ። እቲ ጾርናን ሕማምናን ኩሉ ተሸኪሙ፣ ኣብ ዝባኑ ተሸኪሙ፣ መጋረጃ ዝቐደደ፣ ናብ ቤት ኣምላኽ ዘእተወ እሱ ጥራሕ እዩ ዘዕርያ። ሃሌሉያ። ክብሪ ንኣምላኽ ይኹን። መዝሙር 105:4 እንታይ ይብለና እስኪ? እግዚኣብሔርን ሓይሉን ድለዩ። እንታይ ከኣ ምስኣ? ኣዘውቲርኩም ገጹ ድለዩ። ኣዘውቲርኩም ገጹ ድለዩ። ምኽንያቱ ሎሚ ገጹ ደሊኻ ጽባሕ ወይ ጽንሕ ኢልና ናብ ካልእ ተኸይድካ ኣብታ መንጎ ትፍጠር ዝመጽእ ሰብ ኣሎ፣ ዝመጽእ ሓደ መንፈስ ኣሎ። ኩሉ ግዜ ከትርፍ ዝደሊ ንድሕሪት፣ ኩሉ ግዜ ከትርፍ ዝደሊ። ክርስትናስ ኣልጋ ብኣልጋ ዝበሃል ምሽ ኣሎ፣ ከምኡ ኣይኮነን። ጥዑም ዘግብሮ ክርስትና ክርስቶስ ምሳኻ ስለ ዘሎ ጥራይ እምበር፣ እቲ መንፈስ ኩሉ ግዜ ይጻባእካ እዩ። እቲ ስጋ ጳውሎስ ባዕሉ እኮ ከምኡ ኢሉ፣ እቲ ዓቢ ናይ ኣምላኽ ሰብ፣ "ኣነ መጉዱር፣ ነቲ ዘይደልዮ ገብር ኣለኹ እኮ" ኢሉ እዩ። ግን ሓይሊ ኣምላኽ ስለ ዝኣምን ግን ነቲ ሓይሊ ናቱ ምንም ከም ዘይኮነ ስለ ዝፈልጥ፣ እታ ጸጋይ ይኣኽለካ ዝበሎ ንሳ ኣብ ርእሱ ስለ ዝሕዛ፣ ኩሉ ዝገብሮ ዘበለ ነገር ወላ ሓንቲ ኣይስምዖ እዩ ነይሩ። ምኽንያቱ ዝፈልጦ ነገር ኣለዎ። በቲ ዝወርዶ ነገር ሓንቲ ነገር ከም ዘይከውን ይፈልጥ እዩ። ገጽ ናይ ኣምላኽስ ኩሉ ግዜ ምስኡ እዩ። ገጽ ኣምላኽ ምሳኻ ክኸውን ካብኡ ዝጥዕም ነገር የለን ብሩኻት። ካብዚ ዝጥዕም ነገር ኣሎ? ኩሉ ግዜ ገጽ ኣምላኽ ምድላይ ማለት ገጽካ ምርሳዕ ማለት እዩ። ገጽና እንድሕር ንርኢ ኮይና እኮ ገጽ ኣምላኽ ኣይንሪኦን ኢና። ሰባት እንታይ ኮይና ኢና ንጠፍእ? ንነብስና ስለ ንርኢ እኮ እዩ። ክንደይ ምሁራት፣ ክንደይ ሃብታማት፣ ክንደይ ብቴክኖሎጂ ዝሰልጠኑ፣ ክንደይ መራሕቲ ኮይኖም ህቡባት፣ ኩሎም እዚኦም ንነብሶም ስለ ዝርእይዋ፣ ብስጋዊ ነገራቶም ንግዜያዊ ዕግበት ዝተሰምዖም ይኸውን። እታ መንፈሶም ግን ኩሉ ግዜ እታ ነብሶም ምስ ተቐንዘወት እዮም። ኣይድቅሱን እዮም። ምኽንያቱ መንፈስና ኩሉ ግዜ ምስቲ ዝፈጠራ ክሳብ ዘይተራኸበት ዕረፍቲ ኣይትረክብን እያ። መንፈስ ሰብ ወይ ነፍስና ፈጣሪኣ ኣምላኽ እዩ። ናብ ኣምላኽ ክትቀርብ ኣለዋ ክተዕርፍ ተኾይና። በቲ ንገብሮ ነገር ዕረፍቲ ደይኮነስ ግዜያዊ ፍታሕ እዩ ደምጻልና። እቲ ፍታሕ ከዓ መሊሱ ካልእ ሽግር ሒዙ እዩ ዝመጽእ። ሃሌሉያ። ምስ ክርስቶስ ምጥባቕ ግን ኩሉ ነገራትካ ይጸሪ፣ ንስኻ ትጸሪ፣ ሽግርካ እንዳፈኾሰ ይኸይድ፣ ሓይልኻ እንዳበርትዐ ይኸይድ፣ እንደወደቅካ ትትስእ። እዋ፣ ኩሉ እኮ እዩ። ሓደ ሓደ ግዜ ትሓስቦ እሞ፣ ከምዚ ተኾንኩ ኸ ኣብ ኣምጻእ፣ ከምዚ ተኾንኩ ኸ ኣብ ኣቕርብ ገጸይ ድለ። እሱ እኳ ኣምላኽ ዝኣክል እኳ፣ እዚ ኩሉ ፈጣሪ፣ እዚ ኩሉ ዛዕባ ኣምላኽ እኳ ኣባይ መጺኡ፣ ኣባይ ናባኹም መጺኡ ክወርድ፣ ወሪዱ ንዓይ ንዓኻትኩምን ክእብድ፣ ሽግርናን ድኻምናን ጾርናን ተሸኪሙ ኣብ ቅድሜና ክቐርብ ዝፈተወሲ፣ ኣነ ዝተጨፍለቐ ታኒካ ዘይዕሪ ደኣ እንታይ ንፍሕ ግትር ደብል ኣለኒ እሞ እንታይ ኮይነ? ኩሉ ግዜ እቲ ሰብኣዊ ነገርና ይመጽእ እንዲ፣ ዋው ትብል፣ ባዕልኻ ዝገበርካዮ ነገር መስለካ። እቲ ተገይሩ ዘሎ ከዓ ደሓር ሕስብ ኢልካ ምስ ረኣኻዮ ገባሪ ኣለዎ። ኩሉ ግዜ ኣብ ማሕበር ኣምላኽ፣ ኣብ ቅዱሳን ዝኣተወ ሓደ ኣማኒ፣ እቲ ዝገብሮ ዘበለን ነገር ኩሉ ምስ ነብሱ እንድሕር ኣወዳዲርዋ ሽግር ትመጽእ እያ። ንዓና እያ ዝዛረብ ዘለኹ። ነቶም ብክርስቶስ ዝኾኑ እያ ዝበሉ። ዓለማውያን ብዛዕባ ናይ ነብሶም ምርኣይ፣ ብዛዕባ ናይ ነብሶም ምሕሳብን ልሙድ እዩ። ኣምላኽ ስጋዕ ዝትንክፎም፣ ክርስቶስ ስጋዕ ዝትንክፎም። ንዓና ግን ፍሉይ ዝኾነ ኣርዑት ተዋሂብና ኣሎ። ኣርዑት ክብሪ። ክርስቶስ ተስፋ ክብሪ ኢሎም ቆሎሳ 1:27። ንዓናሲ ተስፋ ክብርና እዩ። እሙን እዩ። እታ ኣርዑት እቲኣሲ ሓይሊ እያ ትህበና። ኩሉ ግዜ እንታይ ይዘክሩ መስለኩም? ኣብ ህይወትና ሓደ ነገር ክጎድል ከሎስ ኣርዑተይ ፈኺሳ ኣላ ንበል። እታ ኣርዑት ኣይሓዝናያን ኣለና ማለት እዩ። ኣገልግሎት ሓደ ካብቲ ኣርዑት እዩ። ብህይወትካ ንኣምላኽ ምግልጋል ሓደ ካብቲ ኣርዑት እዩ። ኣብ ኩሉ ነገር ኣብ ደገ ወፂና ንገብሮ ብምሉኡ ሓደ ኣርዑት ናይ ኣርዑት ክርስቶስ እዩ። ልብና ቀኒዑ ንሰርሖ ነገር ዘበለ ኩሉ፣ ብጽሩይ ዝረአ ዘበለ ኩሉ ኣርዑት ናይ ክርስቶስ እዩ። ዳትስ ዋይ ከዓ ፈኩስ ትኸውን። ጽቡቕ ነገር ዝገብር ሰብ መቸም ደቂሱ እዩ ድሓድር፣ ሓቂ? ፈኩስ ስለ ዝኾነ እኳ እዩ። እታ ዝትገብራ እኮ ከባድ እያ፣ ግን ፈኩስ እዩ። ሰናይ ኩሉ ነገር ዘበለ ኩሉ ሲ ናይ ክርስቶስ ናይ ኣምላኽ እዩ። እቲ ዘይሰናይ ዝገብር ግን ኩሉ ግዜ ኣየደቅሰካን እዩ እኮ። ሓደ ነገር ተጌርካ እኮ ኣየደቅሰካን እዩ። መንፈስና እኮ ቁኑዕ እዩ። ልቢ እቲ ሕልናና ኩሉ ግዜ ቁኑዕ እዩ። ኣብ ናይ ወዲ ሰብ ሕልና እቲ ባዕሉ እዩ ነቲ ሕልንኡ ዘድክሞ ሰብ እምበር ቁኑዕ ይነግር እዩ። ግን ኣይድቅስን እዩ። ምኽንያቱ እቲ ጾርሲ ባዕሉ ተሸኪምዎ ኣሎ፣ ነብሲ ጠሚቱ ኣሎ። ናብ ክርስቶስ ምስ ኣውረድካያ ግን ሩፍ ኢኻ ትብል። ሃሌሉያ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። መዝሙር 55:22 እንታይ ይብል? መዝሙር ዳዊት 55 ፍቕዲ 22 ሲ፣ "ጾርካ ናብ እግዚኣብሔር ደርብዮ፣ ንሱ ክድግፈካ እዩ፣ ንጻድቕ ሰንከልከል ክብል ከቶ ኣይሓድጎን እዩ።" ሃሌሉያ። እዚኣ እያ እታ ኣርዑት እኮ። ብፍጹም ኣይገድፈናን እዩ። እዚ እሙንቶ እዚ ኣብ ውሽጥና ክህሉ ኣለዎ ብትብዓት። በቲ ዕብራውያን ጸሓፊ ክብሎም ክነግሮም ከሎ ብዙሕ ኣብ እምሮኦም ስለ ዝነበረ እቶም ኣይሁዳውያን ነቲ ሓርነት ሲ፣ ነቲ ናቶም ዝተዋህቦም ሓርነት ብጎይታ ዝመጻሎም ሲ ብዙሕ ምስቲ ናይ ዝመጽዎ ህይወት ስለ ደተኣሳስርዎ ትብዓት ክህቦም ኢሉ እቲ ብደም ክርስቶስ እቲ ብስግኡ ዝቐደሰልና መቕደስ ሎሚ ሲ ብትብዓት ክንኣቱ ካብ ሃበና ሲ ብንጹህ ሕልና ቀኒዕና ናብ ቤት ኣምላኽ ናብቲ መቕደሱ ንእቶ ኢልዎም። ሃሌሉያ። ንእቶ እንታይ እዩ? እቲ መቕደስ ሲ ተኸፊትልና እዩ። ንሕና ኣይኮናን ከፊትናዮ። እቲ ጾር ናብኡ ምርጋፍ ጥራሕ እዩ ናትና። ጾርካ ናብ እግዚኣብሔር ኣራግፍ። ስርሓለይ ኣይኮንካን ትብሎ ዘለኻ፣ ደኺመ ኣለኹ ሓግዘኒ፣ ወዲቐ ኣለኹ ኣተንስኣኒ። ሰንከልከል ክትብል ኣይሓድጎን እዩ እኮ። ሰንከልከል ማለት እንታይ ማለት እዩ መሲልኩም? ክትወድቕ ምድላይ ጥራሕ ኣይኮነን። ሓሳብካሲ ምንዋጽ ማለት እዩ። ሰንከልከል ናይ ሓሳብ ሰንከልከል እዩ፣ ናይ ስጉምቲ ኣይኮነን። እቲ ሓሳብ ናብ ሕምብርጅሎ ክኣትዎ ከሎ ሓደ ሓደ ግዜ ዘይኮነ ነገራት እሞ ይመጽእ፣ ንኸይትጠፍእሲ ኣይገድፈካን እዩ፣ ሕዘካ እቲ መንፈስ። ሃሌሉያ። ሽዑ ከምኡ ክንከውን ኮልና ናብ ክርስቶስ ምጥባቕ ጥራሕ እዩ ዘድሊ። እዛ ነገር እዚኣ ካባይ ኣይኮነትን፣ ኣባኻ እያ። ናባኻ ወዲቐ ኣለኹ። ኩላትና ነናትና ሽግር ኣለና እኮ። ጾር ዘይብሉ ሰብ የለን መቸም። ጾር ዘይብሉ ኣሎ ድዩ? ትውሓት ትዕበ። ጾር ዘይብሉ ሰብ ክህሉ ተኾይኑ ምናልባት፣ I don't know፣ እንኳዕ ፈጠረሉ። ግን ኣለና፣ ጾር ኣለና። ኣነ ብዛ መድረኽ እዚኣ ክመጽእ ከለኹ፣ ነዛ ቃል እዚኣ ሒዘ ክመጽእ ከለኹ፣ ጾረይ ሒዘ እየ መጽእ። ዝራገፍ ጾር ኣሎ፣ ዝጸሪ ጾር ኣሎ፣ ኩሉ ግዜ ዝቕበል ጾር ከ ኣለና። ሕጂ እንታይ እዩ? ናበይ ንርበ ኣይኮን፣ ዝቕበል ኣሎ። ኩሉ ግዜ ኣብ መድረኹ፣ ኣብቲ ክብሪ ቦትኡ ኮይኑ ሲ፣ ኣብ የማን ኣቦ ኮይኑ ምስሌና ዘማልድ ክርስቶስ ዓይኒ ዓይንና ይጥምተና። ኣብ ክርስትያን ብጎይታ ምጭናቕ እቲ ዝዓበየ ጸገሙ እንታይ ምዃኑ ትፈልጡ? ንትምክሕቲ ይኮንኩ ንዛረብ ዘለኹ፣ ኣነ እውን ወርደኒ እዩ። ገጽ ኣምላኽ ዘይምርኣይ ጥራሕ። ከቢድ ነገር መጺእ ሓደ ሓደ ግዜ ንህይወትና ዝስክፍ ነገር ፍጹም ዝምለስ ዘይመስል ገጽ ኣምላኽ ሞ ንርአ ባዕሉ ክጾሮ እዩ። ናይ ብሓቂ እየ ዝብለኩም። ኣብኡ ነቕርቦ። ጾርኩም ኣብኡ ኣራግፍዎ። ናብ ኣምላኽ ኣራግፍዎ። እቲ ሰንከልከል ዝብል እግሪ፣ እቲ ናብዝን ናብዝን ዝመጽእ ሓሳብ፣ እቲ ብኮንደኾን ዝተመልአ ልቢ ዕረፍቲ ክረክብ እዩ። ሃሌሉያ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። እዚ ዕረፍቲ እዚ ኣብዚ ብምድራዊ ኩልና ንዕርፎ፣ ብስጋዊ ንዕርፎ፣ ብሓሳብና ንዕርፎ፣ ቀጻሊ ዕረፍቲ ከ ኣለና መወዳእታ። ኣብቲ ናይ ዘለኣለማዊ ዕረፍቲ፣ ናይ መወዳእታ ዕረፍቲ ከ እንታይ ይብለና? ኣብ ራእይ 14:13፣ "ካብ ሰማይ ከኣ ጸሓፍ፣ እቶም ካብ ሕጂ ብጎይታ ዝሞቱ ምዉታት ብፁዓን እዮም። እወ ግብሮም ክስዕቦም እዩ እሞ ካብ ጻዕሮም ክዓርፉ እዮም" ይብል መንፈስ። እቶም ብጎይታ ዝሞቱ ከማይን ከማኻትኩምን። እዚ ክንብሎ ዝጸናሕና ኩሉ ኣብዚ ምድሪ እዚ ከለና ካብቲ ሰንከልከል፣ ካብቲ ንህይወትና ካብ ኣምላኽ፣ ካብ ህልውና ኣምላኽ ዝፈሊ ዘበለ ኩሉ ሓሳብ ዘጽሪ ኣርዑት ምስ ክርስቶስ ምጥባቕ ኢና ክንብል ጸኒሕና። ምስ ከድና ኸኣ ካብ ጻዕሮም ዘለኣለማዊ ተዕርፈሉ ዕረፍቲ ኣሎ። በቃ። ሃሌሉያ። እዚ እዩ ተስፋና። እቲ ናይ መወዳእታ ተስፋናስ እዚ እዩ። ዘለኣለማዊ ዕረፍቲ። ካብ ጻዕርኻ ተዕርፈሉ። ልክዕ እታ ኣዳምን ኣምላኽን ዝነበሩ ኣብ ገነት እሳ ትመጽእ። ፊት ንፊት ንሪኦ ንጎይታ። ሽዑ ከዋኽብቲ ኩለን፣ ጸሓይ፣ ወርሒ ኩላ ስርሐን ነቋርጽ፣ ኣብ ባዕሉ ብርሃን ይኸውን። ከምኡ እዩ ዝብል ሓቀይ። ሃሌሉያ፣ ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ንጸሊ። እስኪ በዛ ሓሳብ እዚ ንጸሊ። ጾርና ከራግፎ ኢሎም ጎይታ። እቲ ሒዝናዮ ዝመጸና ናብ ክርስቶስ ነረክቦ። ኣምላኽ ሰናይ እዩ። ሃሌሉያ። የሱስ ክርስቶስ ሰናይ እዩ። እሱ ኩሉ ግዜ ኣብ ጎንና ኣሎ። ክምህረና፣ ከቕንዓና፣ ከዕርየና፣ ዝደኸመና፣ ዝኸብደና ዘበለ ክሽከሞ ኣብ ጎንና ኣሎ። ሃሌሉያ። ኣብ ጎንኻ ኣሎ ሓወይ፣ ኣብ ጎንኺ ኣሎ ሓፍተይ። በዚ ሓሳብ እዚ ሓንሳብ ክንጽሊ ኢና። ጾርና ክነራግፍ፣ ኣብ ውሽጥና ዘሎ እንዳዘከርና፣ በብውልቅና ንሕሰቦ፣ ነቲ ዝኸብደና ዘበለ፣ "ጎይታ፣ ሕጂ ጾረይ ኣባኻ ረክቦ ኣለኹ" ንበሎ። ሰንከልከል ክብል ኣይገድፎምን እየ ኢልካ ኢኻ እሞ፣ በዚ ቃል እዚ እስኪ፣ በዚ ቃል እዚ ንጸሊ። "ጎይታ፣ ሰንከልከል ክብል ከም ዘይትሓድገኒ ቃልካ እዩ" ንበሎ። ሃሌሉያ። ሰማያዊ በረኸት እዩ። ጾርካ ምርጋፍ ሰማያዊ በረኸት እዩ። እንዳጸለና ኣጋጣሚ ነዚ ጎይታ እዚ ዘይትፈልጡ፣ ቅድሚ ሕጂ መጻውዒ እዚ ዘይተቐበልኩም እንተሃሊኹም፣ ነዚ ጎይታ እዚ ሕጂ ይእውጅ ኣሎ። "ኣቱም ጾር ዝኸበደኩም ናባይ ንዑ" ይብል ኣሎ። ዘይተቐበልኩም እንተሃሊኹም ኣብዚ ኢድኩም ምልክት ግበሩ እሞ ክጽልዩልኩም እዮም። ሽማግለታት ክጽልዩልኩም እዮም፣ ንጽልየልኩም ኩላትና። ናብቲ ክቡር ቤት ጎይታ ትመጹ። ናብቲ ዝተኸፍተ፣ ናብቲ ማሕበር ቅዱሳን ክትኣትዉ። ሃሌሉያ። ንጸሊ እስኪ፣ ንጸሊ፣ ንጸሊ፣ ሓሳብ ክንጸሊ። ጾርና ሒዝና ንጸሊ እስኪ። እግዚኣብሔር ሰናይ እዩ። ሎሚ ጾሩ ዘራግፍ ይምጻእ። ሎሚ ጾረይ ከራግፍ እየ ዝብል ልብና ንኽፈት። ጎይታ ሰማይን ምድርን ኢልዎ ኢየሱስ ክርስቶስ። ኣቦ ሰማይን ምድርን ነዚ ንብልህታት ስለ ዝዓጸኻዮ፣ ነቶም ገርህታት ግን ስለ ዝኸፈትካሎም ኤመስግነካ ኣለኹ ኢልዎ። ኣብ ቅድሜና ኮይኑ የመስግን ኣሎ። ሃሌሉያ። ነቶም ገርህታት ግን ስለ ዝኸፈትካሎም። ሎሚ ልብና ከፊትና እንድሕር ንጎይታ ተቐቢልናዮ ንሱ ክበና እዩ። ሎሚ ጾርና ከራግፎ እዩ። ሎሚ ሽግርና ዘበለ ከራግፎ እዩ። ሃሌሉያ። ብዝተፈላለየ ምኽንያት ኣብ ውሽጥኹም ዘሎ፣ ኣብ ልብኹም ዘሎ ጾር እግዚኣብሔር ሎሚ ክራገፍ እዩ ትብሉ፣ ክጽለየልና እዩ ትብሉ፣ ክጽልዩልኩም እያ። ኣብዚ ክጽለየልኩም፣ ኣብዚ ውጹ። ሎሚ እዚ መልእኽቲ እዚ ናባይ ዝመጸ እዩ። ብሓፍትና ኸኣ መጺኡ እዩ። ብኽልቲኡ እዩ መጺኡ ሎሚ። ቃል እግዚኣብሔር ሎሚ፣ ድምፂ እግዚኣብሔር ኣብዚ ቤት ኣሎ። ሃሌሉያ። ድምፂ እግዚኣብሔር ኣብዚ ቤት ኣሎ ሎሚ። ሓይሊ ንረኽበሉ ሎሚ እዩ። ሓይሊ ክንቀብል ኢና ሎሚ። ሃሌሉያ። የሱስ ክርስቶስ ሎሚ ኣነ እቲ፣ ሃሌሉያ፣ እቲ መንገድን ሓቅን ኣነ እየ ዝበለ ጎይታ፣ ሃሌሉያ፣ ሎሚ ናባይ ንዑ ይብል ኣሎ። ሓንቲ እኳ ጾር ኣብ ልዕሊኹም ኣይትኹን ይብል ኣሎ። ሃሌሉያ። ሓንቲ እኳ ጾር ሎሚ፣ ሓንቲ እኳ ሓሳብ ሎሚ ኣብ ልዕሊኹም ኣይተጨንቕ። ጭንቀት ዘበለ፣ ሓሳብ ዘበለ፣ ኩሉ ናብ ኣእምሮ ዝመጽእ ዘበለ፣ ልቢ ዝዓጹ ዘበለ ኩሉ ሎሚ ክሰብሮ እዩ ጎይታ። ሃሌሉያ። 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 ጾረይ ኣባኻ ኣራግፍ ኣለኹ ንበሎ። ሃሌሉያ። ኣሕዋተይ፣ እዚ ኣዋጅ እዚ፣ እቲ ዝዓበየ ኣብ መጽሓፍ ቅዱስና፣ እቲ ዝዓበየ፣ ካብቲ ዝዓበየ ኣዋጃት ሓንቲ እያ። እታ ናይ ኣዋጅ ካብ ሰማይ ዝመጸ በረኸት እዩ። ካብ ሰማይ ዝመጸ በረኸት፣ ዝተዓጽወ ዝነበረ ማዕጾ ዝተኸፈተሉ በረኸት፣ መጋረጃ ከም ዝተኸፍተ ዝተነገረልና ብስራት እዩ እዚ። ሃሌሉያ። ናባይ ንዑ፣ ኣምላኽ ናባይ ንዑ ክብለካ ክንደይ ጥዑም እዩ። እኔኹ ጎይታኻ ንበሎ፣ እኔኹ ጎይታይ፣ ናባይ ንዑ ከዕርፈኩም፣ ናባይ ንዑ ኣርዑተይ ክትጸሩ፣ ኣባይ ንዑ፣ ሃሌሉያ፣ ንነፍስኹም ዕረፍቲ ክትረኽቡ፣ ኣባይ ንዑ ካባይ ክትመሃሩ። ዋው፣ ሃሌሉያ። ጎይታ ነመስግነካ ኣለና። ቅዱስ እግዚኣብሔር ኣቦና ተመስገን። ሰማይን ምድርን ዝፈጠርካ በዓል ዓቢ ስልጣን ዝኾንካ እግዚኣብሔር፣ ሃሌሉያ። እንሆ ሎሚ እግዚኣብሔር ድምፅኻ ኣስሚዕኻና ኢኻ፣ ሃሌሉያ። ብወድኻ ብኢየሱስ ክርስቶስ ነቲ ዝተዓፀወ ማዕጾ፣ ሃሌሉያ፣ መጋረጃ ዝተቐደ ብደሙ ዝቐደሰልና፣ ሃሌሉያ። እንሆ ነዚ ቤት እዚ ኣብ ዝእተዉ ኣብ ሕብረተይ ምፁ ዝበልካ እግዚኣብሔር፣ የማናይ ኢድካ ዝዘርጋሕኻልና ጎይታ፣ ሃሌሉያ። እንሆ ነመስግነካ ኣለና እግዚኣብሔር። ንሕና ብድኹማትና፣ ንሕና ከይፈለጥናካ ብኽፍኣትና ምስ በደልና ኮለና እግዚኣብሔር ዘፍቀርካና፣ ሃሌሉያ፣ ሃሌሉያ፣ ሃሌሉያ። ንዑ ናባይ ዝበልካና ጎይታ፣ እንሆ ሰናይካ ንዝክሮ ኣለና፣ እንሆ ምሕረትካ ንሪኦ ኣለና፣ እንሆ ስልጣንካ ንሪኦ ኣለና። ሃሌሉያ፣ ሃሌሉያ። እግዚኣብሔር ኣቦ ጎይታ ነመስግነካ ኣለና። እንሆ በዚ ሰዓት እዚ እግዚኣብሔር ኣምላኽ ጾር ዝኸበዳ ነፍሲ ኣባኻ ምርጋፍ ይኹነላ። እጽሊ ኣለኹ። ኣብ ልባ ጾር ዘለዋ፣ ኣብ ሓሳቦም ጾር ዘለዎም ኣሕዋት ሎሚ እግዚኣብሔር ኣቦ ኣብ ዝተፈላለየ ቦታ ይሃልዉ እግዚኣብሔር ኣቦ ንስኻ ንኹሉ ትበጽሕ ኢኻ ጎይታ። ሃሌሉያ። ሎሚ ጾሮም ኣራግፍ፣ ጾሮም ኣራግፍ ብጎይታ ብኢየሱስ ክርስቶስ ስም። ሎሚ ምቕንጣጥ ይኹነሎም ብጎይታ ብኢየሱስ ክርስቶስ ስም። ሎሚ ብሕማም ዝተሳቐዩ ዘበለ ምቕንጣጥ ይኹነሎም ብጎይታ ብኢየሱስ ክርስቶስ ስም። ሃሌሉያ። እንሆ በቲ ዓብን ስምን ስልጣንን ንጽሊ ኣለና ኣምላኸይ። ሃሌሉያ። ሎሚ ሓሳቦም ዘበለ ዝኸበዶም ሎሚ ኣባኻ የቕርብዎ። እስኻ እግዚኣብሔር ፈውሲ ኢኻ። ጎይታ ኢየሱስ እስኻ ዕረፍቲ ኢኻ። ዕረፍቲ ይኹነሎም፣ ዕረፍቲ ይኹነልና፣ ዕረፍቲ ይኹነለይ፣ ዕረፍቲ ይኹነላ ንሓፍተይ፣ ዕረፍቲ ይኹነሉ ንሓወይ። ሃሌሉያ፣ ሃሌሉያ። ኣብቲ ዘለኣለማዊ ቤትካ ዘብጽሕ ዕረፍቲ፣ ኣብቲ ዘለኣለማዊ ቤትካ ዘብጽሕ ዕረፍቲ፣ ኣብቲ ህያው ዝኾነ ናትካ ብርሃን ዘእቱ ዕረፍቲ። ሃሌሉያ፣ ዕረፍቲ ይኹነልና። ኣቦ ነዚ ስለ ትገብር ተመስገን። ብቓልካ ስለ ዝመሃርካና ተመስገን። ክብርን ስልጣንን ኣምልኾን ኩሉ እግዚኣብሔር ኣቦ ነቲ ክቡር ስምካ ይኹን። ኣሜን። ብስም የሱስ። እሺ፣ ኣብኡ ከለና፣ ኣብ ጸሎት መንፈስ ከለና፣ ካልእ ቋንቋ ስለ ዝዛረብ፣ እስኪ ንጎይታ ክቕበል እዩ እሞ፣ ብሓቅን ብመንፈስን ብምርዳእ ክገብሮ ምእንቲ መንፈስ ኣምላኽ ክረድኦ ንጸልየሉ እስኪ። እግዚኣብሔር መገዱ ብዙሕ እዩ። ስለዚ ልቡ ክረትዕ፣ ልቡ ክትንክፍ፣ በዛ ሰዓት እዚኣ ኸዓ ክንመርሖ ከለና ኸዓ ናይ ብሓቂ ብምርዳእ ብምስትውዓል ክገብሮ ክንጽልየሉ ኢና። ሕራይ። Lord Jesus, Lord Jesus, I thank you I thank you for giving me for giving me this opportunity. this opportunity. I thank you, Lord, for your mercy. For your mercy. I admit I admit I am a sinner. I am a sinner. I have committed sin I have committed sin against you. against you. Now I come before you Now I come before you to forgive me, to forgive me, Lord, to have mercy on me. to have mercy upon me. Thank you, Lord, Thank you, Lord, for forgiving me, for forgiving me, for forgiving me all my sins. for forgiving me all of my sins, Lord. I receive you today I receive you today as my personal Savior, as my personal Savior, as my Lord, as my Lord, as my King, as my King, so that so that you may dwell in my heart. you may dwell in my heart. You will lead me all my life. You will lead me all my life. You will reign upon me. You will reign upon me. You bless me. You bless me. Give me all the understanding of your word. Give me all understanding of your word. Teach me how to pray. Teach me how to pray. Give me your grace. Give me your grace. So that I remain faithful to your word. So that I remain faithful to your word. In Jesus' name I pray. Amen. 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 እስኪ ክንጽልየሉ ኢና። ኣብ ቤት ኣምላኽ ክጸንዕ ናይ ብሓቂ እግዚኣብሔር ክረድኦ። እስኪ ሄኖክ ሓወይ ነጀው ክጽውዕ እየ እሞ በቲ ንሱ ዝሰምዖ ቃል ገይሩ ክጽልየሉ እዩ። እግዚኣብሔር ይመስገን። Amen. God Father, we thank you about this day. Thank you for your grace and mercy. Thank you about that soul. God Father, you give him understanding and light so that he will get a rest, getting your favor, God Father. Now, Father, we pray in the name of Jesus, all the wisdom and understanding to lead him to stay in your fellowship with all the saints. God Father, we pray the Holy Spirit to guide him and to lead him. God Father, any chain, any burden to be broken in the name of Jesus. In the name of Jesus. In the name of Jesus. Broke in the name of Jesus. God Father, your favor to be upon him. We pray in the name of Jesus. He is blessed. This is the day that the Lord made for you. So be rejoice. Be rejoice. God Father is your Father. God Lord is Lord. Mercy of God is upon you. You will not be ashamed. You will be strong. You will be healed. You will be rest in the house of Father. In the name of Jesus. Thank you, Lord. In the name of Jesus. እግዚኣብሔር ዝተመስገነ ይኹን። ብሓንቲ ትንሳሕ ነፍሲ ኣብ ሰማያት ኣብ መላእኽቲ ዓቢ ሓጎስ ይኸውን እዩ እሞ እግዚኣብሔር ይመስገን። ኣምላኽ ዝተመስገነ ይኹን። ሓውና መሓሪ እግዚኣብሔር ኣዕዚዙ ይባርኽካ። ኣምላኽ ባርኽካ እስከ ንበሎ። መመሊሱ እግዚኣብሔር ይባርኮ። ናይ ብሓቂ ክብሪ ንኣምላኽ ይኹን። ሎሚ ኸዓ ጎይታ በቃ ጾርካ ናባይ ደርብዮ። እቱም ኩልኹም እትጽዕሩን ጾር ዝኸበደኩምን ኣነ ኸዕርፈኩም ናባይ ንዑ። ናብ እከለ ኺዱ፣ ናብ እከሊት ኪዱ ኣይበለን። ምስ ጾርካ፣ ምስ ክብደትካስ ናባይ ንዓ። ዘይፍንፍን ኣምላኽ፣ ፈቃር ጎይታ፣ እግዚኣብሔር ዝተመስገነ ይኹን። ብምቕጻል እስኪ ኣጋይሽ ተለኹም ሰላም ክንብለኩም፣ ሰላምኩም ከዓ ክንቅበል። መጀመርታ ግዜ ዝመጻእኩም እንተሊኹም ኣብዚ ምልክት ኢድኩም ኣርእዩን እሞ ሰላም ክንብለኩም። እሺ፣ ሓፍ ክትብል ኢኻ፣ ሽምካ፣ ካበይ ከም ዝመጻእካ ትነግረና ኢኻ። ኦኬ፣ ናሆም እበሃል፣ ካብ ቶሮንቶ። ካብ ቶሮንቶ፣ ወዲ ዓዲ። እንቋዕ ደሓን መጻእካ ናሆም። ክብሪ ንኣምላኽ። ካልእ? እሺ፣ ካልእ ምልክት ርእየ ኣለኹን። እዋ። ሓራይ ናሆም፣ ኣብዚ ደሓር ሻሂ ክንሰቲ ኢና፣ ብዝበለጸ ክንፋለጠካ ኢና። ቤት ኣቦኻ እዩ፣ ንሕና ኸዓ ቤተሰብካ ኢና። ምጻእ ኣብዚ ንእግዚኣብሔር ተምልኽ ማለት እዩ። ክብሪ ንኣምላኽ ይኹን። ቀጺለ ናብ መተን ባህታ ኣለዋ ንሓደ ቁሩብ። ዝመጽእ ዘሎ ሰሙን ካብ ዓርቢ ጀሚሩ ክሳዕ ሰንበት ናይ ዩዝ ኮንፈረንስ ኣለና። ኣገልጋሊ ዓዲምና ኣለና። ስለዚ ብፍላይ ንወለዲ ሓደራ ዝብሎ እንታይ እዩ? ደቅኹም ዋላ ሒዝኩሞም ዲኹም ክትመጹ፣ ዋላ ናብዚኣ ዲኹም ከተሰንይዎም፣ ቤተ ክርስቲያን ኣገልጋሊ ንዕኦም ዝበቅዕ፣ ሽግሮም ዝርዳእ፣ ቋንቋኦም ዝዛረብ ኣዳልያ ስለ ዘላ፣ ካብ ዓርቢ ክሳብ ቀዳም ክመሃሩ እዮም ንሳቶም፣ ክስልጥኑ እዮም። ሰንበት ከኣ ኣብዚ ንዓና ንወለዲ ምስ ደቅና ክህልወና ዝግባእ ርክብ፣ ብፍላይ ከዓ ናይ ወለዲ ሓላፍነት እንታይ ምዃኑ ከዓ ብዝበለጸ ካብ ተመኩሮ ብመንፈስ ኣምላኽ እውን ተመሪሑ እቲ ሓው ከካፍለና እዩ። ካልእ ኣብ ጁላይ ዝግበር ናይ GTA መንእሰያት ኮንፈረንስ ኣሎ። ስለዚ እታ ናይ መወዳእታ ምዝገባ እዛ ትመጽእ ጁን 28 እያ እሞ ክሳብ ሕጂ ዘይተመዝገብኩም እንተለኹም ክሳብ እዛ ተወሲና ዘላ ዕለት 28 ወይ ንፍጹም ወይ ንናቱ ደዊልኩም ክትምዝገቡ ትኽእሉ ኢኹም ወይ ረኺብኩም ክትዛረብዎም ትኽእሉ ኢኹም። ከምኡ እውን ኮንፈረንስ ኣለና ድሕሪ ክልተ ሰሙን ጁላይ 3 ክሳብ 5 ናይ ደቂ ኣንስትዮ ኮንፈረንስ እዩ። ስለዚ ኣዴታት፣ ኣሓት ኩላትክን ኣብዚ ኮንፈረንስ እዚ ክትርከባ ቤተ ክርስቲያንን መራሕቲ ደቂ ኣንስትዮን ሓደራ ይብላ። ጁላይ 3 ማለት ብሎሚ ክልተ ሰሙን ዓርቢ፣ ቀዳም፣ ሰንበት ክህልወና እዩ። ተገልግለና ሓብቲ ተዓዲማ ኣላ። ስለዚ ኣብዚ ከዓ ክንሳተፍ ንኩልኽን ደቂ ኣንስትዮ ቤተ ክርስቲያን ሓደራ ትብል። ኣብ መወዳእታ ሄለንን ማሲሞን ወይ ሳሙኤልን ዲያቆን ሳሚ እግዚኣብሔር ብውላድ ባሪኽዎም ኣሎ እሞ ስሊኦም ከዓ ንኣምላኽ ነመስግን። ደው ኢልና ከዓ እንቋዕ ሓጎሰኩም ንበሎም። እግዚኣብሔር ዝተመስገነ ይኹን። ወዲእና ኣለና። ኩላህና ንተስእ እሞ እስኪ ንእግዚኣብሔር ነመስግኖ። እግዚኣብሔር ሰናይ እዩ፣ ኣብ መንጎና ከዓ ሰናይ ይገብር ኣሎ። ክብሪ ንስሙ ይኹን። ንዑ ናባይ ዝብል ኣምላኽ፣ ናባይ ጠምቱ ከዓ ትብለና ነይራ። ብኣቢሉ ከዓ እግዚኣብሔር ይዛረበና ነይሩ፣ ብሰኒ ኣቢሉ። ሃሌሉያ። ስለዚ እቲ ድምፂ ነቕልበሉ፣ ናብኡ ክንጥምት፣ ናብቲ ጀማሪ እምነትናን ደምዳሚያን ንሱ ከዓ ጾረይ ጽሩ ኢሉና ኣሎ። ጾርኩም ሒዝኩም ናባይ ንዑ ኣነ ከዕርፈኩም ኢሉና ኣሎ። ብዝተፈላለየ ኩነታት ንሓልፍ ኣሕዋት ኣሓት ክንህሉ ንኽእል ኢና። ዝተፈላለየ ዘይተፈጸመ ድልየት፣ ዘይተመለሰ ሕቶ ዘለና ክንህሉ ንኽእል ኢና። ኢየሱስ ህያው እዩ። ሎሚ እውን ናባይ ንዒ፣ ናባይ ንዓ ይብል ኣሎ። እግዚኣብሔር ዝተመስገነ ይኹን። ካልእ መፍትሒ የብልናን። ንሕና ኣመንቲ ኢና፣ ንሕና ሰዓብቲ ጎይታ ኢና። መፍትሒ ኣብ ክርስቶስ እዩ። እሱ ኣምላኽ እዩ። ንዕኡ ዝጨንቆ ነገር የለን። ከኣል ኩሉ ኣምላኽ እዩ። ሃሌሉያ። ናባይ ንዑ ክብል ከሎሲ፣ ናባይ ምፁ ክብል ከሎስ፣ ኩሉ ከም ዝኽእል፣ መፍትሒ ኩሉ ከም ዘለዎ ስለ ዝፈልጥ እዩ። ሓቂ ከዓ እዚ ጥዒምናዮ ኣለና፣ እንተ ብዙሕ እንተ ብሒደት። ሃሌሉያ። እግዚኣብሔር ኣቦና፣ ብጎይታ ብኢየሱስ ስም ነመስግነካ ኣለና። ነፍሲ ወከፍና ረዲእካና። በዛ መዓልቲ እዚኣ ኸ ኣብ ቅድሜኻ ከምዚ ክንቀርብ፣ ቃልካ ክንሰምዕ፣ ንኣኻ ከነምልኽ ዕድል ስለ ዝኾነልና፣ ብናይ ምሕረት ገመድ፣ ብናይ ፍቕሪ ገመድ ስሒብካ ኣብ ህላውነትካ ስለ ዘምጻእካና፣ ክብሪ ኩሉ፣ ምስጋና ኩሉ ንዓኻ ይኹን። እግዚኣብሔር ኣምላኸይ፣ ብቓልካ ኣቢልካ እውን ስለ ዝተዛረብካና፣ ከተቕርበና ስለ ዝፈተኻ፣ ጾርና ክትወስድ ስለ ዝፈተኻ፣ ነንመዓልቲ ጾርና ዝጸውር እግዚኣብሔር ንሱ ኣምላኽ ምድሓንና እዩ። ጽሑፍ እዩ። ብሓቂ ንሕና ክንጸውር ፍቓድካ ኣይኮነን። ከመይ ኢልካ ብመዓልቲ ሰንበት ጾር ትጸውር ከም እተባህለ፣ ሰንበትና ክርስቶስ እዩ። ንሕና ኸዓ ክንጸውር ኣይግብኣናን እዩ። ጾርና ነንመዓልቲ ትወስድ ጎይታ ስለ ዘለኻና፣ ክብሪ፣ ምስጋና፣ ውዳሴ ንዓኻ ይኹን። ንስኻ ገለ ከም ጨንቆ ኢድ ሰብ ዘየገልግለካ ኣምላኽ፣ ናይ ብሓቂ ብመንፈስካ እትግልገል፣ ብቓልካ እትግልገል ኣምላኽ፣ ክብሪ ኩሉ፣ ምስጋና ኩሉ፣ ውዳሴ ኩሉ ደጊምና ንዓኻ ይኹን ንብል ኣለና። በዛ ዕለት እዚኣ እግዚኣብሔር ኣምላኽ ክብደት ዘለዎ፣ ሕቶ ዘለዋ ነፍሲ፣ ጾር ዘለዋ ነፍሲ፣ ብዝተፈላለየ ብስቓይ ትሓልፍ ነፍሲ ብሽም ኢየሱስ ምሳኻ ምርኻብ ክኾነላ ንጽሊ ኣለና። ምትንኻይ ክኾነላ ንጽሊ ኣለና። ዕረፍቲ ክኾነላ ንጽሊ ኣለና። እዚ ሕጂ ዝተነግረና፣ እዚ ሕጂ ዝመጸና ቃልካ ስጋ ክለብስ ኣብኣ ንጽሊ ኣለና። ናብ ዝዓርፈሉ ማይ ይመርሓኒ፣ ንሱ ንነፍሰይ የህድኣ። ህድኣት ይኹን እግዚኣብሔር ሎሚ፣ ዕረፍቲ ይኹን እግዚኣብሔር ሎሚ፣ ሰላም ይኹን እግዚኣብሔር ሎሚ። ካብ ቃልካ፣ ካብቲ ዝመጸ ቃልካ ዝተላዕለ፣ ካብ ህላውነትካ ዝተላዕለ፣ የሱስ ጎይታ ኢኻ። ዝበልካዮ ትገብር፣ ተዛረብካዮ ትፍጽም። ክብሪ ኩሉ ንዓኻ ይኹን። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም። እግዚኣብሔር ጸግኡ ኸኣ ይሃብኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ድማ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ጎይታ የሱስ ይባርኩም። ትጾሙ ይለግስ ከም ግመ ተበቲኑ።